ሰላም
አካሉ ለማርያም ሰላም ተታስተፋጥን ስብሐተ ሁሉ ሰላም ለመላእክት ወናበረ መብር ሁሉ ጽባነ መንግሥት ወስን በሰማይ ዘናሉ አምላክ በባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለነቢያት ወለመላእክት ሰላም ሰላም ለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ዘንብነ ዓለም ነጋሲ ለወልድ ሰላም ስጋ ማርያም ለባሲ በመቅዱስ ሰላም አዳላለም ነጋሲ አብ የዝናሴ ስላሴ በስመ ስላሴ በክርበይሴ ሰላም ለኩልያቲክም ለውርያን በአካል አለመክሙ ሥላሴ ላወዘዛልሜክሙ አሐዱ እግዚአብሔር ቃል በሰበ ማርያም ድንግል ወቀራንዮ ተተክለ መድኃኒት መስቀል ሰላም ለክሙ ወሰላም ለቅዳሴክሙ ትጉሃነ ሰማይ ጸሎትክሙ ሰላም ለክሙ አብኒን ወራጉ የሮሳቁ የሊቃናተ ነድ ለሰማያዊ ማይበር በእንተ በጉ ቀብዋለ ዛቲ አጽ ሰላም ለክሙ ሰላም ሚካኤል ወኡራኤል ወሩማኤል ዙሪያ ሮባኖየን አብኒን ወራጎ የሮሳብ ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሚካኤል ወገብርኤል ሱራፌል ወኪሩቤል ለትሴብሕዎ መላእክተ ሰማይ ሰአሉ ለነ አስተምሩ ለነ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ አዲ ለሰብእ አሐዱ ለይባርክ ወለቃል ኢየሱስ ዲበዝ ተመልተን በተስፋሁ ነባርሰ ገንገል
ሳዝራማ ማለተ ሚካኤል ማሪ ለዜማ ዲቤነ ሲማ ለማይበርነ ገዋላ እገወዝብስማ መራለነቺር አጽንዕኑሃ ወግድማ ሰላም ለሚካኤል ስብንሱ አይሁን ቅዱሳን አሐዱ እምለይደቡ ሐዋዝ ባርያም መሃልቡ ጉድጓደ ስብሐት ለመስግነው በልሳን ሰላም ለልሳንከ መዝሙረ ቅዳሴ ተነበል ማለት ወለድን ጸቃልከ አዋዝ ቅድመ መንግሥቱ ለቃል ሞገሰ ግብሩ ሚካኤል እዝራቢኖስ ባእል አልቦ ዘይማስለከ መለባቲትካ እድገ ማርያም ወትዝክረው በነቢያት ወሐዋርያት በጻድቃን ወበሰማዕታት ለኃይላት መላእክት ዘራማ ኃይላደ ምልዕተ ጸጋ ማርያም ቡርክ ወተስግድ ወልዳ ነባቢሳ ወትዝክረ ወትሶታ በመንፈሳዊ ትርክ ዘመና ልሁብ እምገናብሬ ይወጣሌ ተጸብረ ማህፀና እሳት ዘጎሬብ ወያዋያን እድወላይ አጸደችን ዘተየ ማርያም ይከብ ምስሌተ ሰራርያ ዘናሉ እሳተ አብርሃም ምስለ ለተጾረ ዘኢጸወር አግመረ ዘኢይትገበር አበበረከት ሩህ አንቀጸ ቅዱስ መጽሐፍ አይማፀንክ ንግግር በስጋችን አፈቅኖ ልጅ የመላእክቲው አእላፍ አምስሮ ልሳን ይትገዘን ወይትሐተማ ሰላም ትብታሙ አምሳለ ደመሰረተ ሕይወት ማርያም ወተምናኒ ዘንበዲ ሞሻቺ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዐወት ስሙ። ብሩክ መዓልተ ወጽባሕ እግዚአብሔር አምላክና ብሩክ ቤተ እግርና አውደ ዓመትና የባረክ አውደ ዓመትና የቅድስ በዓለ ንስሐ ሴት ይበለና እግዚአብሔር አምላክ እንበል። አቡነ ዘበሰማያት አቡነ ዘበሰማያት ቅድስ ኢየሱስ ክርስቶስ ኢየሱስ ክርስቶስ ወልደ እግዚአብሔር ዘተረጸ ቤተ ኮሬባዊ መለኮት
ለዝክረ ስምከ እስመ መሃራ ዘኢየሱ ዛነረ ቅድመ ለእግዚአብሔር በአትሮንሱ ኢየሱስ ክርስቶስ ለዳዊት ባረከ እርሱ ለስምከ ይትገጸር በእሱ አልቦ ኢያሱ ኢየሱስ ክርስቶስ ለካና ዘላለ ኩሉ ኢየሱስ ሥጋ ይለብስ ወንዘይት ኢየሱስ ክርስቶስ አበዘ ሕይወቱ ማየቁነን አመሰናይ ላወት አይቲ ከዘር ኢየሱስ ክርስቶስ አሰጋል ማለብሉ ጥበብ ተመጽያት ገገራ ያሰጋል ኢየሱስ ክርስቶስ መዘዝሬ ሁሉ ጀጋ ንሳኒ እግዚኦ በሀሳብ ዋጻድ ወኒ ሰላም ለአእዛኒ ከጽሏት እለ ኮና አማሃ ነገር ያባ ለመጎነ ውስጥ ህሊና ኢየሱስ ክርስቶስ ያቋም ለደምራ ዘይፈቅድና ማመዘሳ ወይጋሚራ ይምስና ለይፈር ኢየሱስ ክርስቶስ ማበነዚያን ተብሎ ለመላእክት ለበስሁ ረገብግቦ ለወልድየ በከንቱ ዘሞለ አሳክበቴና ዋናትስ ለውድ አስማቱ አክለክሌ አብያት መላገይ ወድ ክርስቶስ አሰብየን ይነገርናሁ በጣመ መስቀል ከጾተነ ደጉ በፍቅር ቃት ሰላም ለከ ናብሪ ከነሃዛ ከተርቤ ሐዋስ ጽብጽ ገዳማት ሁሉም ዘጸናሆሙ ኢየሱስ ክርስቶስ ከማዜራዊ ነጋገር ሆነ በኩና አድርጉ ሰላም ለአፉከ ዮሐንስ ዘሳሞ ለጽዋሕሊናሁ ድንቡ አይነ ብዙወት ከሰው አደሞ ኢየሱስ ክርስቶስ መከሬ ወኒ ማልቶ ከማይ ምራቅሞ ናስናኒካይ አያተ አንቁራ አይና ለብስላ ኢየሱስ ክርስቶስ ሰማይ ከምስዋዕ ነፍስ ሰላም ለልሳን ከበደብረታ
ወዘም ክርስቶስ ዘተዋሕደ በዋየ ብግርከ ከመዝሯባ ሳሌና የነደ ወልድገዘ ኢየሱስ ክርስቶስ ዘተማሮ አባ ሰብሐከ ሰብሖ አንገጽከ ጸጎን ይመሮ ኢየሱስ ክርስቶስ ዘበራ ሃይማኖት ወጽድቅ ወገዋግድ ባየርከ ምጡቅ ወአንበዘ ብዙ ደመና ዘአረወዘ በጽማ ፍቅረ ሰብ ሀማሚ እስከ ስንተሃ ሞትነ ወዘወይነ ትፍስት ከራሚ ኢየሱስ ክርስቶስ መምህረ ጳውሎስ ይሰሚዐዎ አይሁድ ወአልቦ አረሚ ሰላም ለክሳድከ ገብረ መንፈስ ቅዱስ ቸኒያ አዳም ስና ወመከል ማያ ኢየሱስ ክርስቶስ ነቢዩ ሐዋርያ መወፃ ስማቲከ ዋያነ ኩሎ ሶርያ ብፁዓን ላይትያከ ዘርያ ኢየሱስ ክርስቶስ በካህናኒት አስተስርዮ አስተዳሎ ኩሎ በዘይደሉ አቅረባልዮ ሰላም ለዘባን ከመለኮቱ ዘይተአርያ ለሰዓቲ ከመቅጽበታይ ክርስቶስ እንተ ዘጸውራቱ በቤተጋ ጊዜ ኢየሱስ ክርስቶስ ይሩዶ ተባክሮ ሰበይገይት ህሊናከ ነቃዳድየ ለገብርከ ምድሩ ይሰሮ ኢየሱስ ክርስቶስ አማኑኤል ወንጌል ከመ ዕፀ አምድ ስልጣይቱ ቆቆስ ዛደ አይዋፋ ጽሎተት ዳዊት ጽቡረለ ገብራ መርፈቃፉ ከቅዱስ መርፈቃፉ ጀምራቃፉ ከቅዱስ አይደውል ትምህርተ ህቡዓት ክርስቶስ ተገብር ጽቡራ ነገሥታት በእንዲአከ ይገድቡ ወተቀሙ ይፈትሑ ኢየሱስ ክርስቶስ ቤዛ ምስዋዕ ዜማየ ወነዘር ገጽዋ እደሁ ይድንሰ ኢየሱስ ክርስቶስ ሞገዘራኒ የነኢየሱስ አድር ተመሰመ ወለላት ስልጣን ሰላም ለነ
በእምነት ከመስፈርተ መዛር በመስገድ ማብዛቡ አይሁድ ኢየሱስ ክርስቶስ ናይላሁን ናሁ መድኃኔ ተንሥአ ኢየሱስ ክርስቶስ ከምድረ አብ ከምድረ ጽዮን ለገነተ ዝግር ዙራቢ ብዛታን ኩሎም ዘህበር ይሆን ጻዳ በመግባር ወገዝ እንዳይተዋሃዳ ኢየሱስ ክርስቶስና ዋሉ ለይሁዳ ለመንግሥትከ ዘባኒ ዘይተሃለሉ አውዳ ሰገድ አወበ ይባላም ሰላም ለቆቦ አሰተዌ ፍሎ እንታግኔሁ ኢየሱስ ክርስቶስ ኢሳይያስ መቃ አመ አዘራይ ገብር ሰባ ሶርጠይ ራከ ሞት ተሰጥመ በላ ኢየሱስ ክርስቶስ ሰላም ለልብከ ቁርበ ጉዳያንታ እንደ ያዛዝ አወቱ መንፈሰ ዲና ከአብህላ ኢየሱስ ክርስቶስ በቃለ እንዲናገ መድዋዳ ሰስበዝደረስን ሰርዌ ክርስቶስ ብርሃን ዛዘዘገጽ መደላሽሩ ቤነቢ ዘትሬኢ ሸቦኒ ወዱና ለህን ብርትከ መንግሥተ ሰማያት ክርስቶስ ከማን ዘበርከ በአብ ወወልድ ቃል ለአዝመሩ ሲሮሙ ያትውሰከ ለሃውኬከ እንዘ ቦልልና ከመገብርኩም በቀነትሃል ትሕትና ህብስተ ሕይወቶም ክርስቶስ ለለይነሱ እስመ ክርስትና አቆ ዘእስራኤል ወሴረሞ እስመ ደብረ ሲና ያጽከ አይማደ ያዕቆብ ወበለስ ለይነጽር አወቶን ለኩሉ ትእዛዝ ተባሶ በጽላሎት ገራሩያ መጻወ ይሳነኒ ለገብርከ ዳግመ ለአውተር ስግደት ይዘተቀባይከ ክርስቶስ አልባስጥሮስ እፍረተ ገብርከ ሰንበለቁ አሚሃ ዕለት ማርያም ትኩረኒ ሰላም ለአእጋሪ ክለጠ ባለቀዊ ትመጢ
ጲላጦስ ፈታሒ መስፍነ ይሁዳ ወሮ አቦረደ ወነጠፈ ዝናጋሪ ቀደም መስቀል ከበሰጂ ሰላም አብ ብሎ ሐዋርገ ወቀናው ሰሰሌዳ ቦከሲሎ ኢየሱስ ክርስቶስ ለመላካነ ዘቤ ከሮስ ማዲ ከራይ እግዚኦ ማለ ማዛሎ መተላይት አይን የቅላዋ አብር ጸላሎ ደምሮ ለገይ ሰለመዱ ኢየሱስ ክርስቶስ ማዛው ድርገ ሮናርዱ አዊ ከሰማይታት ወላደማማ ወጻዳኒ ከማሮዱ ሰላም ላጻቢ ከንደከቱ አጋ እንዳሐመርመን አደርገ አርያቱ ከአሱ ክርስቶስ ወደ እግዚአብሔር በዘባነ ባይር ገመድለ ሐመር መንክር ተላሃያ ለዘለቀብ ኢየሱስ ክርስቶስ ዘቀብከባ ዘዜኑ ይሩለከ ወእከ ስማ መምህረ ረዘይኩከ ረስየኒ ረዳም አመልማለ ቀይ ስጋን ክርስቶስ ለባረሳይ ገዘይመት መለካ ወዘሊናየ አሰጋባይጋ ሰላም ለመንግር ከመልካ ክቡር አምላክ እንተይትያ ታደቱ አርሰ ሰኮናው ብር ኢየሱስ ክርስቶስ ሐዋርያነ ይመላ እንዲናየ በተግሳጽ ገብሩ ተገደው የዘመተበሶ ሰላም ለጸአፍ ተብስገ አይለ ስልጣነ ሞት ዘክረነ ጸዋቲካ ሙሉአ ደረሰለት ከሰቴ ኦመገና በክርስቶስ ነገበዘ የበሞት በይወራማጸ ወሰይደ ገዘለ በሰማየ ማሪ ክርስቶስ ዘይታምር ተውላጠ አቆዛይ ግዝጌላ ወዘባይ ተግላት ራቱ ሃይማኖት የሁቤተሴጠ ሰላም ለምዘ ተስላከ ባሆ ከርቤ ህወስ ወበደስ ጊዜ ንጹህ ንጹህ ዘህበር ይሆን መርአዌ ሰርግ ዋሚነት ክርስቶስ አስየኒ ለቀበል አገር ማይደለ ምግባር ውዱይ ተመዳተናግብ ጠባባ ዘህብ ቆናንስ ቀዳሚ አዳም ዘይተቀብሮ ኢየሱስ ክርስቶስ በረከተኛ ዘሰራፍጣ ኃይልከ ወምሕረትከ ይመግቡን ይበጾታ ከማገባ ስውርወታ ንረለታት ክዴ ወበእንደዝ ይብሉከ ክርስቶስ በኩረ ትንሣኤ ተአመንኩ ወተወከፍኩ ቅድመ ገጸ ኩሉ ጉባኤ ካበ ወሻገርዳይ ሰላም ለትንሣኤ ከእንተ ተጠየቀ ቦቱ ዘናይ ትንሣኤሆሙ በክብር ለቅዱሳን ዘሞቱ ኢየሱስ ክርስቶስ በዓለ ትንሣኤ ፋሲካነ
ስራቱ ለእስራኤል ውእቱ ለእገትከ ዘይትረከብ መጠጡ ወለንረትከ ሰላም ለአቡከ ውስቴማኑ ኢየሱስ ክርስቶስ ለዚያ ገዛመኑ ቅዱሳነ ዘማቤከ ወንጹሐነ ይኩን ራግሊጦሳ መንፈሰ ከበኑ አመድ መጽእ በስብሐት ክርስቶስ ዘማራ ጽዋዕነ ለአግብርቲከ ወዛጸደድ ወደ ናዘወሱ ምስሌከ በአዳስከ ጸላእም ምድራገጸ አስከና ረድኤታ ወስብሖ ለእግዚአብሔር አምላክነ ኢየሱስ ክርስቶስ ሊቀ ካህናት አስተጋብአነ መካነ ዝርዋን አግብርቲከ ንነዝራ አምላኬ በልጓ ኩሉ ስርት ስብሐት አምላኬ በልጓ ኩሉ ስርት ስብሐት አምላኬ በልጓ ኩሉ ስብሐት ንጉሥ በልጓ ኩሉ እግዚአብሔር አምላክና አብሮ ማዕተው ዘዋለ ብሮም ሸተምሰና በረከታ ወርቅ ጸጋ መንፈስ ቅዱስ ለና አውደ ዓመትና የባረከ አውደ ዓመትና ይቀድስ በዓለ ፍስሐ ወሐሴት ይበለና እግዚአብሔር አምላክ ኖራውን ዘበሰማያት
በብዛት እልልታዘ ኮነ ፍጻሜ ተመዳን የትንሣኤ ቅዱስ እግዚእ ነዶተ ስብሐት ተፈጸመ ኪነጥበቡ በዲበ ምድር መጠነ 33 ዓመት ወሐመ በፈቃዱ ወሞተ አመ ዕስራ ወሰብዑ ለመጋቢት ወተንሥአ እሙታን ሰው መጋቢት ወተንሥአ እሙታን በዛቲ ዕለት አመ ዕስራ ወተስዑ ለዝወር ዜናዎሙ ለሰብአ ዓለም በትስብእቱ ዘኮኑ ይጸንዕዎ ከማሁ ካል በይእቲ ዕለት ተፈስሑ ሕያዋ ወሙታን በዲሄ እምደይን ወበዝ ጠይቁ ወአእመሩ ትንሣኤሆሙ ወትንሣኤሁ ለእግዚእነ ኢየሱስ ክርስቶስ ሎቱ ስብሐት ወዝንቱ ወክሮሙ በትንሣኤሁ እሙታን በከመ ይቤ ጳውሎስ ሐዋርያ እስመ ክርስቶስ ኮነ በኵረ ለሙታን በእንተ እበየ ጸጋሁ ሠርወ ወስብሐት ሎቱ ስብሐት ለዓለመ ዓለም። ሰላም ለትንሣኤከ ለአዳም ዘኮኖ ዕለተ መድኃኒት እንተኮኖ እግዚአብሔር ሕጽረኒ ኀፀረ መስቀል ዕፀ አድኅኖ ያድጉኑ ዘተክህለ ወይኖ እንበለ ያሰናጽህ አውዶ ወይጽቅዕ ጸቆሮ ሰላም ለትንሣኤከ ከመ ህዳጠ ወይን ኃያል ድኅረ ሞትከ አምላክ በመልዕልተ መስቀል እግዚኦ ስቀኒ በየማንከ ሰዓት እስመ በጽሐኒ ወዲቅ ወተጋደቀኒ ሀብ አንሶኦትየ እስመ አንተ ትክ ዘሐመ በፈቃዱ ወሞተ በፍቅሩ መውቋሃነ ይፍታሕ እንደተአስሩ ዳዊት ንጉሥ በከመ ይቤ በቃለ መዝሙሩ ዮም በሰሉስ እምነቱ ዘሩ እግዚአብሔር ተንሥአ ወተዘሩ ጸሩ በዛቲ ዕለት በጽሐ ጳውሎስ ሀገረ እንዋሪቆን ለዝንቱ ተፈጻሚተ ምድር
ወበረከቱ ብፁዕ ምስሌነ ለዓለመ ዓለም። ባኮኩ ማለት ዛቅሮት ማለት አበችሬ አላፈ መለ ተጸበቅኩ ዘርፈ መላ አነብብ ተወከብ ደሴ መጽሐፈ እንተረሰይክ እግዚኦ ጸሪቀ መበለት ውኩፈ አመለ አብኡ ውላ ለተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ጻድቃን ደናግል አዲ ወመነኮሳት ሄራን ባርኮ ወያዛቱን አካን እስከ አረጋዊ ይሄድ ንዑስ ህፃን ወዘፀሓፎ በክርታስ ወለዛ ጸሓፎ ወለዛ አንበቦ ወለዛ ተርጎሞ በልሳነ ሐዲስ ወለዛ ሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባስ ክቡር ይመሐረነ ኢየሱስ ክርስቶስ። ሰላም ለኩም ጻድቃን ወሰማዕት እላረኩም በዛቲ ማያን ዓለም አንትሙ በዛቲ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ያንስ ሞት። ሰላም ለኩም ጻድቃነ ዛቲ ዕለት ኩልኩም እድ አንስት በዘናትኩም ቅዱሳን ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ مع التطبعات الجنائية بخلية البلد مع تنسى حاول مسلم كان السلام تنسى حيوان وتستنى سبحان بلدنا نقول لنا أمس حاول كل واحد يبقى عنا فلان مرعي تفضل كل كارزي مرعي وزي وهم الباقي حننا أما العالم سلام بحرة وجود عدنا بعد تنسى بعنا فاصلة بعد حاول سنستان بلدنا ولد وسمي عند الجنب كلنا याद वैसे इतना उद्देश्य जन्मित व्यक्ति मारियों ललिता मिला तो लोधा विरक्ता विरक्त हो बोलताई आत्म सतो पढ़ने जो क्रिश्चियन जिला देवर आप के दसदास के आप मेरी तनी रोज सुंदर अमेरिका तब मैं तो को कहा मेरा क्रिश्चियन आलमा में
ዋለው ክልኤቱ ፍቁራነ አብ ወወልድ እምኔሆሙ ይመልካለ አሐቲ ቤተ ክርስቲያን ወመላእክት ይእቲ ቤተ ክርስቲያን ትወልድ ለካህናት ያህል ይፈቅዱ የደዋ ቤተ ክርስቲያን በቅን ውዳሴ ለእግዝእት ማርያም በዕለተ በዓላት ካቢረ ረአም ፈቀደ ከሎሙ አዊደ ቤተ ክርስቲያን ዘይሄድ ወይብል አብቶ ቅኔ ያህል ጊዜ ቁርባን ወአምድ መጽአሊና ውስተ ልቡም ዘምስለ ፍርሃቱ ረአድር ዘይለይት ከሎሙ አዊደ ቤተ ክርስቲያን በማኅሌተ ውዳሴ ለእግዝእትነ ማርያም ከመ ይትመለስ ላዕሌከ እግዝእትየ ወእሙ ለእግዚእከ በከመ መጽአለ ሀበ አብርሃም መንበረ ርግበተ ፀሐይ ከመ ያበይን ከዋክብቱ ወይቤሎሙ ዘፈቀደ ያዘኑ እግዚአብሔር ጊዜ ፈቀደ ያዘንዎ ትንቢት ይቤሎ ለፍቁር ዛለው ሊሆን ትድማ ላይ እግዝእትነ ማርያም ነገረ እስመ ብዙኃ ጊዜ ተላክዎሙ ለካህናት ከመ ይቤልዋ ለቤተ ክርስቲያን በማኅሌተ ውዳሴ ለእግዝእትነ ማርያም ዘተአቅብ ከመ ይሄድር እግዚኦ ወይቤሎ ፍቁር አነ ይነግረከ በእንተ ውዳሴ ለእግዝእትነ ማርያም ማኅሌተ ውዳሴ ወኮነ ዛሎኩ በአቲ ደብር ዘመነኮስኩ በአቲው አሐዱ መነኮሳት ለምጽእ ውዳሴ ለእግዝእትነ ማርያም አቢር አመነ ወሰበሰመ ድምፀ ረአሞም በእምኔነ መነኮሳት እንሳ በትሮ ድምፅ ረአሞም እምኔነ መነኮሳት አንሶ በትሮ አሐደጎሙ ማኅሌተ ለእግዝእትነ ማርያም ወይቤሎ አሐዱ አኀዳዊ ዘስሙ እስጢፋኖስ ተከኒ አውደ ቀተከ መንበረከ ወገሰመተከ እምሲመተከ በእንተ ዘአሐደከ ማኅሌተ ለእግዝእትነ ማርያም ወትንቢት ምረእ ሀደገ ሲመቶ እንዘ አቦልያ ኬብሮ ዘይስዕሮ ወሰብአ ሀደገ ሲመቶ አሐዱ ያተመክዑ መነኮሳት ዘይብሉ ለምትብት ሀደግ ሲመተከ እንዘ አልቦተ ያገብረከ ወለምን ትገፋን እንዘ አልቦተ አመጽናከ ወነበሩ ዘይስእልዎ ሰለስተ ዕለተ ከመ ይሄድግ ሲመቶ ወይክህሉ ብሎቶ ወትፍጻሜ ሰለስቱ ዕለተ ጋቦ ኩሉ መነኮሳት ውስተ ቤተ ክርስቲያን ውእቱኒ ቦአ ድሬው ወሰብአ በአድያቆ ህብስተ ኩርማ ውስተ ምጽዋዕ ይበልዑ መነኮሳት ለውእቱ ንቡረ እተማኅፀነ ስጋሁ ለመነኮሳት ከመ ይትግፍአን ወይድልግነ ሲመተ ጎብኘሎሙ ለመመተርኮሙ ውሳዴ በስብዕት ደመየት ባበዛቲ ሲመተ ወሰብአ አበዮሙ ሲሙ ካለ አየገቦ ተፈጸመ ዘይቤሎም እስጢፋኖስ በአተዋ ውደቀተከ እምሲመተከ በእንተ ዘኀደገ ማኅሌተ ለእግዝእትነ ማርያም ወሰሙ እንነግረኩም ክብረ ማኅሌትነ ወመንፈስ ያህልዩ ክርስቲያን የቤተ አምላኮሙ ዘይኮን ወትረ ተአምረ አብየለ ለዓመት ስመ ቀብሬሎ ይሞ ይተጸልዐ እስከ ዮም እምዓመት ትንሣኤሁ ለእግዚአብሔር ሥጋ ለነሣ እግዝእትነ ማርያም ማኅሌት ገቡ አርባዕቱ ማዕዝነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎሙ ክርስቲያን በመዓልተ ትንሣኤሁ ለእግዚእነ ወያዕውዱ ስመ ቀብሬሎ በጸጋሙ ዘይትመነው ርደተ ብርሃን ውስተ ቀንዲላቲሆሙ ይወርድ ውስተ ቀንዲለ አሐዱ እምኔሆሙ ያወጾሙ ኀዳሁ ለሥልጣነ ምስል ሰበይኮቱ ዑደቶሙ እንዘ ያዕውዱ በእብየቶሙ ሀቢሮሙ ሰብአ ግብፅ ወሰማይ ኢትዮጵያን ዘይሃልዩ ወይቤሎ ትንሣኤከ ለአመነ ብርሃነከ ኮነ ሲቤነ ወዘዊሃይ ወለብርሃኑ ውስተ ቀንዲላቲሆሙ ወዘይትዐወቅ ሃይማኖቶሙ ለሰብአ ግብፅ ወኢትዮጵያ ወሕዝበ ሀበሻ ስመ ማዕደሎሙ ይሰምር እግዚአብሔር ወለብርሃኑ ውስተ ቀንዲላቲሆሙ ወአድኅን ነግሮክሙ ግብራ ለማኅሌት እንተ ማቲሴባ እግዚአብሔር ወበእንቲአሃ ይከውን ተአምረ አብዮ ሀሎት በኢየሩሳሌም ቤተ ክርስቲያን ተትሰን በቤተ መስቀል ወይትጋቡ ህየ በዕለተ በዓሉ በመስቀለ ሕዝብ ብዙኃን ይሃልዩ ማኅሌተ እምእንተ መስቀሎ ክርስቶስ ወሰብእ የሂ ድምፀ ማኅሌቶሙ ያስተሪ ምንባበ ማይ ከመ አስካለ ወያንጸባርቅ ዲበ ምድር የኢብሊስ ያስተሪ ወይትንጸባርቅ ማይ ውስተ ቤተ መስቀል ደቂቀ ክርስቲያን ይንሰፍኩም እልለ ክብራ ለማኅሌተ ስመ አብዮ ወስብሐተ እግዚአብሔር ወድሰተ እግዝእትነ ማርያም
በማሌው ተፊያዳው ማጥህሶ አጋር በባል ለቃል ሄዶ ሰበን ተወድሶታል ዝትነ ማሌው ተወድሶም ለዛሜት ገበድንቱ ዋለው አለ በኢትዮጵያ አብያተ ክርስቲያን ሀቲኑ በርም ማከዳን ተሰብ ቤተመጣ ወቃል ታንደይ ሩዋ ነገር መተመቃው የነውሶ ማማ ማንቆ ለተስካሩ ነው ምንቱ ጻዳን ሰማይ ደመት ማጀት ህዝብ ለተጋቡ እየይወዝ ማይ ውስጥ ቤተ ክርስቲያን ነው ሰበይ ጀት ስርዓተ ቁርባን የበስ ውስጥ ወቅት ማይ ነው ሰማይኩም ክብራለ ማህዲያት ነው ነውቼን ሳለ ለእግዚአብሔር ከሚያጸነ ለስዋዕቱ ማህዲያት ምናስ በጻለ እግዚአብሔር ማርያም ከመ ታንቃሃን ለወርድ ሰታስመ እለስ ያስታቁር ወምለለ ያዲው ማህዲያት በዓላት እግዚአብሔር ማርያም በዓላት እግዚአብሔር እግዚአብሔር ወዳኒ በዓላት ሙራንን አሁን መስሏል መልኮል ዘመን ነተለዳ በደባሰበሪያ ተዘ ይዘቆም ያነዝቅ እግዚአብሔር ወትገሎ ፈተሰባየም ወግሰሰ ተከስተው ስታይንተ አንያስታግት አንስቲአግት ይወ ከመት ከሰታ አብም ዘፈኑ ይላዳ ምን መልኮል እግዚአብሔር ተፈቆ ይትባረክ እግዚአብሔር ዛዳንም ዳቦቺ ተዋነ ወዘፈን እግዚአብሔር ከስተቲ ወቆም ምን ነገር ማይንትቺ ወይ ዋጋ እግዚአብሔር ለመልኮል ወደ በእንተጥመን ተልዳው ሰበሪያተ ዘይዘፈን እግዚአብሔር እላሴት የቦል እግዚአብሔር ማለት ዘይኬሎ ወኩሉ ኃይሎ መስጥፋነ ስባተ ስራቤሉ መንተዘ ሰማ ኢሳይያስ ዘይቸሎ ወይ ቅዱስ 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 እግዚአብሔር ጻፈቶ በሰማያት ተብሎ በዛስ ባዲቅ ተላለ መርፈቅ ወጥም ቃለ ለይሴቦ ጥሎታ በረከታ ማለት ወቁር ዳሪ ሃሌሉያ ዝና ቅድስት ማርያም ወላዲተ መድኃኒት ሃሌሉያ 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 በዛይሩ ገቺ ማርያም አድነ በጣም ርጅ ለመስቀል በዚሮ ስብሐተ ሃሌሉያ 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 ኩልና ሰላም ለዮሐንስ ወለደ ቁርባን ሰላም ለዮሐንስ አቡከ ለምሲ ሰላም ዮሐንስ ታብሎዘ ሰላም ለከ ዮሐንስ ድንግል ሰላም ለከ ዮሐንስ ወንጌላዊ ሰላም ለከ ዮሐንስ ዘረበከ ውዘኑ ለኢየሱስ ሰላም ለክሙ ጴጥሮስ ጳውሎስ ያዕቆብ ዮሐንስ ታዴዎስ ናትናኤል ወማትያስ ሉቃስ ማርቆስ ወያዕቆብ ኤጲስቆጶስ ለነጅግክሙ ባርኩነ በአዚዝ
በሰላም ጆተ ምስራቅ ኖሬ አጸዘስከደሬ በድራሮ ዛሪት ብሬ ተወለች በጣሬ ዘምስለ ዝማሬ ሰበይ ነብር መዛበታ በሬች በሰላም ናዛዚትነ ማሐዘን በማኅፀንሽ ተጸውረ ኦ ማርያም በዚህ ጸሎት ወጣን በናዘዞት ነኒ ዘመጋ ወላዲተ አምላክ ማርያም ሳቅረ ኩለቺ ደግሞ በላይሲ ኢሳይያስ ስብሐት ለእጅ ማርያም ስብሐት ለእጅ ማርያም ስብሐት ለእጅ ማርያም ስብሐት ይለሉ ወተአምረ ወልድኪ ተፈሳ عنا إيمانه وعنا يغني السلام حرص إلى آخرنا بإيماننا أرجو صوابيتنا عنا عمس العمس قبرنا سمن مغدا اسم قسم وراسك عنا هاي كلهم قسم نبيات تاريخ أركان كلهم ليك أنا باسا بركة رديتك أهلنا وقس مسكلهم رحنا ونجب مقمنا نقدر يرسال يوم يقرنا وعلمنا سلام حلم ما يجرى تودرنا هاي رجيت بركة رديتك أهلنا أو نزول سميهنا ሰላም ብለችን ድረስ ናቸው ድንግል ስላችሁ ከእግዚአብሔር ሰው ሰላም ብለችን ሩታን ዲማነ ዞሩ ጸጋ እግዚአብሔር ስልሳት ኢየሱስ ክርስቶስ ከሚስረና ዳሪና ኢየሱስ ክርስቶስ ተመስገን ለዘይጼውዖ ኢየሱስ ክርስቶስ ተይወለ ዘይበልዖ ከመ ይባርኩነ ይመራዎ ለፀባይነ ይጽዋዕናሁ ነዚዮ መዝጋቡ የማነ ቤተ መራው ዘረበራው በምሳ ዘርጓን አራው ስጋ ከንሴስዮ ወለቃደም ከንረውዮ ኢየሱስ ክርስቶስ በገዘ ቀራንዮ ለአንላይ ገንዝመናይ ገመንራዮ ዘብያ ዙራቢ ረዝረት ነረዮ ወሐመድከ አምላካዊ ለጉዝናትዮ እጥባትጋ ከንጸግቦ አይሁዳዊ ጋዲያም ነዝላሴ ዛል ወይ ተወለ ማርያም ዘይቤበለገመ አብራዛለ በይሁድ በመገድ ሪቦም ተአምሮ መንክር በገብረ እግዚእነ መድኃኒነ ኢየሱስ ክርስቶስ ነገር በእንተ ትንሣኤው ሳሉ ምሕረቱ ያድኅነነ ለዓለመ ዓለም። ወበስድስት ሰዓት ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ ወውስተ መቃብር ወአድኀነ ለአዳም ኃጢአቱ ወሐደሰ አምሳሎ ዘበልየ
ወደንገጸት ምድር ጊዜ ትንሣኤው ለኢየሱስ ክርስቶስ እሙስተ መቃብር ወኮነ ድልቅልቅ አቢይ ወህዩል ጥቀ ወተንሱ ህዝብ ንጹሐን እምካህዲያን ወውኡ ውስተ ኢየሩሳሌም ውስተ ኢየሩሳሌም ወሰበኩ ወልዑል ቃል ወይቤሎ ማህበራን አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተንሥአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ እምኔሆሙ ይበጽሑ ሀባቤሁ ወይቤሎ ምንተ ገበርክሙ እምአመ ሠሉስ ዕለት ወያወስኦ አቡሁ ወይቤሎ ይገበርነ ምንተኒ ዘእንበለ ብእሲ መስሐቲ ሎቱ ስብሐት ዘአሰርአየ ማእከሌነ አመተመጽእለ ወንኖ ምስለ ደሞ ገቦ አጋረ ማኅፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ወቀሱ በእንቲአከ ወተሰይጦትከ ከመ ገብር በኅድአት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ መከራ ሥጋወነ ስብሐት ለከ ኢየሱስ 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 አብ ቅዱስ ዜብን ጸጋጅ መላእክት ይዜቡኪ በአርያም ወእድር ለጅጋ አዳም ለዓለመ ዓለም ያድነነማ ተወላም ጸሎታ ለማርያም ወዘለታ ያድነነማ ተወላም እግዚኦ እግዚኦ ማረነ እግዚኦ ባረከነ እግዚኦ አምላክነ ሰማይ ተወከብ ጸሎትነ ማረነ እግዚኦ ወተሰአለነ مهارنا وسالنا سلام حروف الآخرنا معك سري بعد تنبلنا أودات إزوي مواسع ناتي ولنا يسوع كريستوس ولا نتام لا يوتا كل مسبوق ودات تعلمنا سلام حرم ما يجر عالم الآخرنا أودامتنا أودامت يرسالين مقبرنا نقول لنا من قسم مزحم سلام لسان يزحفنا نبدا علم دعوه في عوائنا بطلنا يا الله من كريستيان سواتي ارتراك هاجر وقت من قسم سماء ورسلنا نقول لهم سدرابيه من فوق كلهم مسانا نعلى اخذنا ما جعلوا تولي ورحمة أمرنا خبا علم حغنا أبو نزل السميان كلها وأدرس من كتب
ክቡራን ህዝቢ እግዚአብሔር ሓንሳብ ንዕርፍ ሓንሳብ ንዕርፍ እንኳዕ ብሰላም ናብ ዝክቡር ዝኾነ በዓል ድማ ብሰላም ኣብፅሓና እግዚአብሔር ኣምላክ ኩሉ ግዜ መቸም ኩላህና ከም ንፈልጦ ከይፀዓርካ ረሃዋ የለን ሚዞ ከይሰገድካ ትንሳኤ ርከብ ድዩ ኣይመፅን ማለት ኣይመፅን ስለዚ ብሓቂ ሽሕ እኳ እግዚአብሔር ኣምላኽና ኩሉ እቲ ትንሳኤ ባዕሉ ናህና ብናህና ፃዕሪ ዘይኮነ ኩሉ ብምሕረቱ ርዩ ዝሃበና እኳ እንተኾነ ግና ንሕና ኣብቲ ሕማም ኣብቲ ስቃይ እውን ክንሳተፍ ግባኣና በታ ንእሽተይ ዓቕምና ማለት እዩ በታ ድኽምቲ ዓቕምና እሞ እግዚአብሔር ኣምላክ ነዚ ናይ ሕማማት ግዜ ሕሊፉ ኣብዚ ክቡር በዓሉ ካብ ዓበይቲ እቲ ዝዓበየ ካብ ዓብይ ዝዓበየ በዓልና ትንሳኤ ኩላህና ከም ንፈልጦ ማለት እዩ ስለዚ ናብዚ ክቡር ዝኾነ በዓልና ብሰላም ዘብፅሓና እግዚአብሔር ኣምላክ ክብሪ ምስጋና ንዑ ይኹኖ እምበር ሕጂ መጀመርያ ቅድሚ ወንጌል ምንባብና ወድና ዲያቆንዋ ብዛዕባ ናይ ትንሳኤ ንእሽተይ ትምህረና ድዩ ብድሕሪኡ ድማ ኣብ ወንጌል ክንኣትኢና ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። Okay, so God willing, today we're going to be learning a little bit about resurrection, as Abu Kashi stated. So leading up to resurrection, we start with the Holy Week or Passion Week. During this week, we remember the sufferings of Christ. That week is like we finished that week, so glory to God for allowing us to get to this day. So I'm going to be teaching a little bit about resurrection. But before there can be a resurrection and our Lord and Savior can come to life, he first must die. So as we all know, he was crucified. The Pharisees, they brought people in false testimony, people he healed, people he taught, people he fed, and by this way. He had the Pharisees, they had the people bear false witness, say that he was speaking heresy and things like this. So then he was crucified after being beaten brutally, and then he was buried in a new tomb. So this is the events that happened on Friday, or obviously Good Friday. So on the next day, Adam Sarod, at this time, our Lord and Savior went into Hades, and then he freed all the trapped souls, starting from Adam up until everyone else who died at that point. So when our Lord and Savior actually went down to Hades to rescue these lost souls, Adam, he first cried out, he said, or stand up for prayer. And then all the other souls replied, or Lord have mercy. And then our Lord and Savior went down, and then he said, peace be unto you all, or salam kulukumu. And then it's in this likeness that the priests and deacons repeat this many times during the Holy Liturgy. So after this happened, after our Lord and Savior freed all the souls, death and Hades was confused because they were used to having so much power and authority in the world. So for all these souls to suddenly disappear, it was like a big shock to it, to both Hades, death, and the devil. So after this, now we move on to what happened on the morning of Sunday. Mary Magdalene, she went to the tomb, and then when she went inside, she saw that there were only bandages there, the ones that were used when our Lord and Savior was being prepared for the burial by Joseph and Nicodemus. So she saw our Lord and Savior. She thought he was a gardener, and she thought he might have been the one that had stole the body, because that was what she had first assumed. So when she went closer to him, she said Rabbi, which means teacher in Hebrew. And then she realized that it was our Lord and Savior. So she went and she told the disciples. So first Peter and John were the ones that ran to the tomb.
when they both ran there, John was the first one to get to the entrance of the tomb. So when he got to the entrance of the tomb, he was not the first one to go in. That would actually be St. Peter. So when St. Peter entered the tomb, it's in the same likeness that if you guys have noticed, when the priests and deacons, when they walk around doing the incense or anything like that, it's always the deacon that's going in front, and it's in this likeness. So Peter, he was named the highest of the apostles by our Lord and Savior. So we see him in this as the priest. So by this example, John, who was younger and was not, named the rock of the church as Peter was, he got to the front first, but he was not the first one to enter. So these are some things that we observed during the resurrection. So I wanted to bring you guys 2 verses. So the first being 1 Peter chapter 1 verses 3. Praise be to the God and the Father of our Lord Jesus Christ. In his great mercy he has given us a new hope into a living hope through the resurrection of Jesus Christ from the dead. So when he says the hope that he is referring to is, as we may know, that there are 2 resurrections. So the first one would be Judgment Day, where all the righteous or the wicked will rise and they will be judged. So that is the first resurrection. And then there's a second resurrection. In this one, only the righteous will partake in. In order to partake in this, you must be, you must follow God's commandments and believe in Him. But this is the second resurrection is what he's referring to in this. So another question that might come up is, how does Christ's resurrection give us hope? There have been many resurrections throughout the history of the Bible. For example, when he was buried, we see that they placed a dead man near his tomb, and then the dead man rose up. So the reason that our Lord and Savior's resurrection is different is because he did it with his own power, as it says, when God rose him. So as we all know, Selassie, they have the same nature and fi'ad. So if it's Ab's will, then it would be the same with Wad and Manifest. So anything that one of them wishes to do, they all wish to do that. Some people may be confused and say, oh, then Ab raised him from the dead. That's not true. They all have the same will, and they all think the same. So, and this is why it's important that he was buried in a new tomb. So if he was buried, as we all know, he was a descendant of David. So let's say, for example, if he was buried with David, then the Pharisees and other people might have attributed his resurrection to him being buried with other righteous people. So it's for this reason that he needed to be buried in a new tomb, so that it could be seen as he was the one that raised himself up with his own power. All right. So the next thing that comes up is why is resurrection so important? So I'm going to be reading what St. Paul said about resurrection. But if it is preached that Christ has been raised from the dead, how can some of you say that there is no resurrection of the dead? If there is no resurrection of the dead, then not even Christ has been raised. And if Christ has not been raised, our preaching is useless, and so is your faith. More than that, we are found to be false witnesses about God, for we have testified about God that he raised Christ from the dead, but he did not raise him, for in fact the dead are not raised. For if the dead are not raised, then Christ has not been raised either. And if Christ has not been raised, your faith is futile. You are still in your sins. Then those who have fallen asleep in Christ are lost. If only for his people we have hope in Christ. We are of all people most to be pitied. So what St. Paul tells us is that if there's no resurrection, if there's no hope for new life, then Christians among all people are to be pitied, which is, not the case. What I'm getting to is the main point of Christ's resurrection is that without the resurrection, Christianity or Christina would not be a full religion, because it doesn't give us the promise of everlasting life, which is the end goal of Christianity. That's why we fast, we pray, we partake in the Holy Communion. So it's for this reason that we hold Christ's resurrection in such high regard. Glory be to the Father, to the Son, to the Holy Spirit, to Holy Virgin Mary, and to all the saints. Amen.
እግዚአብሔር ይመስገን በሐቂ ነደቅና ቃልዮት ይስማዕና ቃልዮት ይስማዕና ቃልዮት ይስማዕና ደቅና ከም ዝገሮም አሽንኳይ ከምዚ ቃላት ከስምዑና ስኒ ንእሽተይ እውን እንተ ተምሃሩ ንህይወቶም ሙሉእ እዩ ዘኺዶም ከምቲ ንጉስ ሰሎሞን ዝበሎ እንታይ ኢሉ ሎ ንህፃንሲ እታ ዝኸደላ መገዲ ኣርእዮ እሞ ካብኣ ድማ እንታይ ይኸውን ኣይከለግዝኒ ኣንሕና እቲ ንምህሮም ኣብ ቅዱስ ቤተክርስትያን እቲ ምህሮም ንእሽተይ ነታ መገዲ መትሓዝ እንተዘይኮይኑ ካልእ ኣይኮነን ብድሕሪኡ እንታይ እዮም ዝገብሩ ባዕሎም ማለት እዩ ባዕሎም እንዳፈልፈሉ እቲ መንፈስ ቅዱስ ኣብ ምስኦም ደሎ እንዳፈልፈለ እንዳበዝሐ እቲ ቃላት ዝኸይድ ማለት እዩ እንዳተምሃሩ መመሊሶም ዝኸዱ እሞ እግዚአብሔር አምላክ ዕድመን ጥዕናን ሂቡ ነዞም ደቅና ስጋዕ መጨረሻ ህይወቶም ኣብ ቅዱስ ቤተክርስትያንና ክበልዩ ቅዱስ ፈቃድ ይኹን እሺ አራይ መስሙር Yeah.
አስቡ ወእመኑስ መቀርበት መንግሥተ ሰማያት። ወንጌል ማቴዎስ ምዕራፍ 18 ወንጌል ማቴዎስ ምዕራፍ 18 ወንጌል ማቴዎስ ምዕራፍ 28 ካብ ቁጥሪ 1 ድሕሪ ሰንበት ለይቲ ናብታ ቀዳመይቲ መዓልቲ ናይ ሰሙን ውዳሴ ማርያም ዘውግሕ ማርያም ወደላ ማርያም ተኸላኢታ መቃብር ክሪኣ መፃ እኖ መልአክ እግዚአብሔር ካብ ሰማይ ወረደ እሞ ዓብይ ምንቅጥቃጥ ምድሪ ኮነ ቁርብ ኢሉ ከዓ ነቲ እምኒ አንኮራርዮ ኣብ ልዕሊኡ ተቐመጠ። ትርኢቱ ከዓ ከም መብረቕ ዘንፀባርቕ ክዳኑ ከዓ ከም በረድ ፃዕዳ ነበረ። እቶም ሓለውቲ መቃብር ድማ ፈርዮም አንቀጥቀጡ ከም ዝሞቱ እውን ኮኑ። እቲ መልአክ ድማ መሊሱ ነተን ኣንስቲ ንስኻትክን ነቲ ዝተሰቕለ ኢየሱስ ትደልያ ከም ዘለኹ ንፈልጥ እየ እሞ ኣይትብርሃ ኣብዚ የሎም ከምቲ ዝበሎቶም እዩ። ንሕነ ነታ ጎይታ ተነቢሩላ ዝነበረ ስፍራ ረኣያ ቀልጢፍክን ከድክን ከዓ ካብ ሞታ ከም ዝተንስእ ንደቂ መዛሙርቱ ንገሮኦም እንሆ ንሰብ ኣብ ገሊላ ክመፀኩም እዮ ኣብኡ ድማ ክትሪእዎ ኢኹም እንሆ ነጊረክን ኣለኹ በለ። ንሳተን ከዓ ካብቲ መቃብር ብብራቅ ብዓብዪ ተሓጓስን ቀልጢፈን ወፃ ንደቂ መዛሙርቱ በስራኦም ድማ ጎየያ። እነሆ ኢየሱስ ሰላም ንዓኻትኩም ይኹን እናበለ ተጓነፈን። ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኢላ ኣሕዋተይ ናብ ገሊላ ክኸዱ ንገሮኦም ኣብኡ ክርእዩኒ እዮም በለን። ንሳተን ምስ ከዳ እንሆ ገሊኣቶም ካብ ወታደራት ናብታ ከተማ ኣትዮም እቲ ዝኾነ ኩሉ ነሊቀ ካህናት ነገርዎ። ንሳቶም ድማ ምስቶም ሽማግለ ተኣኪቦም መኸሩ። ብዙሕ ገንዘብ ወሲዶም ከዓ ነቶም ወታደራት ሃብዎም ንሕና ደቂስና ኮለና ደቂ መዛሙርቱ ለይቲ መፅኦም ሰሪቖም ወይ ኢልኩም ንገሩ። እዚ ነገር እዚ ኣብቲ ሹም ኣዛብ እንተተሰምዐ ንሕና ነረዶ ኢና። ንስኻትኩም ድማ ከምዘይ ተሸግረኩም ክንገብር ኢና ካበልዎም። ንሳቶም ድማ ገንዘብ ተቐቢሎም ከምቲ ዝተነግርዎ ገበሩ። እዚ ክንዲዚ ክሳዕ ሎሚ ዓብዪ ህዳይ ዝንቶ ኣሎ። ኢየሱስ ደቂ መዛሙርቱ ሰማይን ምድርን ክሓልፍ ካለይ ግና ክሓድ ነበረ ጎይታ ደቂ መዛሙርቱ ወንጌል ማርቆስ ምዕራፍ 6 ካብ ቁጥሪ 1
ወንጌለ ማርቆስ ምዕራፍ 16 ትንሣኤ ኢየሱስ ክርስቶስ ሰንበት ምስ ሓለፈት ማርያም መግደላዊት ማርያም ኣደ ያዕቆብ ሰሎሜ ንስጋ ኢየሱስ ቅብኣ ምኡት ሽቱ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከላ ንሓድሕደን ካኣቲ እምኒ ካብቲ ኣብ መቃብር መንክግልበጠልና እዩ ዝበሃላ ነበረ እቲ እምኒ እዝስ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ራእዮ ናብቲ መቃብር ኣትየን ከዓ ፃዕዳ ክዳን ዝተኸድነት ኣብ ወገን የማን ተቐሚጡ ምስ ረኣያ እዘን ኣዝየን ሰንበዳ ንስግና ኣይትሰንብዳ ንስኻትክን ስነቲ ዝተሰቕለ ኢየሱስ ናዝራዊ እኽንትደልያ ዘለኹን ተምሲሉ እዩ ኣብዚ የሎን እታ ኣብኣ ዘንበርዎ ቦታ እናሃ ስለዚ ኪዳን ደቀ መዛሙርቲ ጴጥሮስ ናብ ገሊላ ቅድመኩም እዩ ከምቲ ዝበለኩም ኣብኡ ትሪእዎ ኢኹም ኢሉ ክንገረኦም በለን ረዓድን ስምባደን ሒዝዎን ከዓ ነበረ እሞ ካብታ መቃብር ወፂአን ሓደ ማፈሪአን ስለ ዝነበራ ከዓ ንሓደ እኳ ኣይነገራ እዚ ንዘበቦና ዘሎ ይስማዕ በሎ ጎይታና ኢየሱስ ክርስቶስ ደቀ መዛሙርቱ ወንጌል ሉቃስ ምዕራፍ 24 ካብ ቁጥሪ 1 ትንሣኤ ኢየሱስ ክርስቶስ በታ ቀዳመይቲ መዓልቲ ሰሙነተን ኣንስቲ ነቲ ዘዳለዎ ሽታ ሒዘን ኣንጌን ናብቲ መቃብር ከዳ እቲ እምኒ ከዓ ካብቲ መቃብር ኣንከራሪ ይረኸብኦ ኣብኡ ኣትየን ከዓ ስጋ ጎይታና ኢየሱስ ኣይረኸባን ብዛዕባ እዚ ክግረማ ከለዋ ከዓ እነሆ ዘንፀባርቕ ክዳን ዝተኸድነ ክልተ ሰብኣይ ኣብ ቅድሚአን ደው በሉ በሪአን ገለ ናብ ምድሪ ምስ ኣድነና ገፀና ምድሪ ምስ ኣድነና ከዓ ንሳቶም ከም ዝበልወን ንምንታይ ነቲ ህያው ሙታት ትደልዮ ኣለኽን ኢየሱስ ተምሲልዮ ኣብዚ የሎን ነዛ ነቲ ኣብ ገሊላ ከሎ ወደ ሰብ ኣብ ኢድ ሓጥኣን ክወሃብ ክስቀልን ባእሳት ዘይትመዓሎ ክተንስእ እዩ ኢለ ዝነገርኩ ክንዘክሮ ነቲ ቃሉ ድማ ዘከሮ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦትን ኩሎም ነገሮም እቲ እዚ ናዋርያ ዝነገሮ ድማ ማርያም መግደላዊትን ቁዝማ ማርያም ኣደ ያዕቆብን እየን ሰኣትን ውን ካልኦት ኣንስትን ነበራ እዚራ ዘረባ እዚ ኣብ ቅድሚኦም ከም እሽነ መሲሉ ስለዚ ተራእዮም ኣይኣመንዎን ጴጥሮስ ግና ተንሲኡ ናብቲ መቃብር ከደ ደንን ኢሉ እንተጠመተ ከዓ እቲ መጋንዝ በይኑ ተነቢሩ ረኣየ በቲ ዝኾነ ከዓ እናተገረመ ካብ ኦሪትን ነቢያትን ሓንቲ ቃል ካብ ተወደቕ ሰማይ ምሉክ ሓደ በሎ ጌታ ነሽ ትንሣኤ ብርሃነ ከበኑ ዲበነ
Amen.
Ah
ስለመዝሙሩ እግዚአብሔር አምላክና ዘወርስ ተመስገን ይሁን። كلهم توافقت واحد يتقبله ما سكت الوقت ما يدخل وقت لهم كلها تبقى مصر هذا هو العصر
ኢየሱስ ክርስቶስ እምቅድመ ዕርገቱ ሰማያት ወምድረ ትንሣኤው ሳይሉ ወምረቱ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን።
እግዚአብሔር ያሉ ምስለ ጉልት ህሊና ልብክ ያሉ ምስሌክ ለገንዘብ ወይ ዲሶይና ብር ለብዙ ባባባቢና ማስማ ሰላም ሰላም ግስከው ተያቆል ተቆል ለግዚና ኢየሱስ ዘዋቱ ዳታ ሰማት ወ ሰማይ ኩሎም ሰላም ሕሮት ማይጨሮት አኸልና ኢየሱስ ክርስቶስ በሃይማኖትና ኦርቶዶክስ ተዋህዶ ይጽናዕና
كلنا أخذنا مرعاة خلينا تدالينا نصنع ما يجرى الله أخذنا أو علمنا سلام ما يجرى تورد لنا نهجرنا كل عالم سلام حرت يورد بسدرنا سلام حوسنا مباهم سمر ظلاتهم قبل نقول لهم أنتوا كريستيان قبل علم نعرفه أجر هو من قصة السماء وارسلنا نبنتنا نبنت يرساليم قبرنا أول نزل السماء عن القلب كلها كاد سمك ويقول عليك ما كان من السماء أما هو من سيد سعيد ክርስቶስ ተንሳቦታል አስሮ ለሰይጣን ሰላም ከሆነ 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 ክርስቶስ ተንሥአ እሙታን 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 አስሮ ለሰይጣን ሰላም ከሆነ እቶም ብዩቲብ ንከታተል ዘለና ካብ ሕጂ ትሒዝና ክንመፅእ ንኽእል ኢና ንቤተ ክርስቲያን ክንሳለም ንኽእል ኢና
ክርስቶስ ተንሳሙታ አስሮ ለሰይጣን ሰላም ሆነ። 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 ክርስቶስ ተንሳሙታ አስሮ ለሰይጣን ሆነ። ክርስቶስ ተንሳሙታ አስሮ ለሰይጣን ሰላም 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 ሆነ። ተንሳሙታ አስሮ ለሰይጣን ሰላም ሆነ። ክርስቶስ ተንሳሙታ አስሮ ለሰይጣን ሰላም ሆነ። ክርስቶስ ተንሳሙታ አስሮ ለሰይጣን ሰላም ሆነ። ክርስቶስ ተንሳሙታ አስሮ ለሰይጣን ሰላም ሆነ። أو تنحهم سكن يكون هنا نباهم بعدنا عقلنا ياهم قبر حسن دامه أسرور الشيطان وانا صوت الساموتان أسرور الشيطان سلام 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 وانا ኣብ ደገ ዘለዉ
ሳሎሚዮም ማለት እዩ አይናስ ጋብ ሽዑ ከም እግዚአብሔር ፈቃድ ንሽተይ ቃለ ወንጌል ክንማር ኢና ማለት እዩ አንተ ወይ ዲያቆን ወድና በደንብ ገይሩ ብጽቡቅ ምሂርና ነይሩ በእንግሊሽ ማለት እዩ መብዛሕተና ግን ትግርኛ ተዛረብ ስለዝኾና በትግርኛውን ከፋል እግዚአብሔር ንሽተይ ቃለ እግዚአብሔር ክንማር ኢና ማለት እዩ እንደገና ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ እምበር እዚ ቃላት አቦታትና አቀሚጦምልና ደለው ብሓቂ ክንምስክር እዩ ተዋሂብና ደሎ ማለት እዩ እንታይ ዝብል ትርጉሙ እንተኢልና ክርስቶስ ተንሥአ እሙታን ክብል ከሎ ክርስቶስ ብሓቂ ካብ ምውታን እንታይ ኮይኑ እዩ ሕጂ ሓንሳብ ሰጥ ንብል ሃራይዶ ቃል ወንጌል ክንመሃር ኢና ሓንሳብ ክርስቶስ ብሓቂ ካብ ምንታይ ኮይኑ እዩ ካብ ምውታን እንታይ ኮይኑ እዩ ክርስቶስ ተንሥአ እሙታን ብዓብዪ ሃይሊ ወስልጣን ብምንታይ እዩ ተስኡ ብዓብዪ ሓይልን ብስልጣንን ናይ መን ስልጣን ናይ መን ሓይሊ ናይ እግዚአብሔር አምላክ ናይ ጌታ መድኃኒትና ኢየሱስ ክርስቶስ ጌታ መድኃኒትና ኢየሱስ ክርስቶስ ፍጹም አምላክ ስለዝኾነ ብስልጣኑ በኃይሉ ተስዩ ኢልና ኢና ንምስክር ዘለና እዚ ምስክርነት ወይ ድማ ቃልእነት እዩ ንሕና ኣብ ጥምቀት ክንጥማቕ ከለና እንታይ ኢና ንብል ብስም አብን ብሽም ወድን ብስም መንፈስ ቅዱስን ሽዑ ካህናት ኣብቲ ናይ መጨረሻ ህፃን ንባሊ ገኽብዎ ከለዉ እንታይ ኢሎም እዮም ቃል ምስክርነት ደስምዕ ትባሊገ ማለት እዩ ንኣምን በአብ ንኣምን በወልድ ንኣምን በመንፈስ ቅዱስ ወንኣምን በአሐቲ ቅድስት ቤተ ክርስቲያን እንተላዕለ ኩሉ ጉባኤ ዘሐዋርያት ኢልና ኢሎም እዮም ዝምስክሩ እዚ ማለት ማለት እዩ እምነትካ ትምስክር እምነትካ ከይመስከርካ እምነት ኣለካ ክበሃል ይከኣል እዩ ኣይከኣልኒ ሕጂ ድማ እንታይ ኢና ንምስክር ዘለና ብዛዕባ ትንሣኤ ሙታን ኢና ንምስክር ዘለና ጌታ መድኃኒትና ኢየሱስ ክርስቶስ ብሓቂ እንታይ ኮይኑ እዩ እንታይ ኮይኑ እዩ ተንሥኡ ኢና ክርስቶስ ተንሥአ እሙታን እሞ ከዓ ብሓይሉ ብስልጣኑ ብዓብዪ ሃይል ወስልጣን አሰሮ ለሰይጣን አጋዞ ለአዳም አሰሮ ለሰይጣን ክንብል ከለና እንታይ እዩ ንሰይጣን አሲሮ ብኸመይ አሲርዎ እንተኢልና ንአዳምን ንሄዋንን ን5,500 ዓመት ዝኣክል ሰይጣን እንታይ ገይርዎም ነይሩ እዩ ገዚእዎም ነይሩ እሱ ጎይታ ኮይኑ ደቂ አዳም ድማ ባሮት ኮይኖም እንታይ ዝብል ፅሑፍ ነይርዎ ማለት እዩ ናይ መግዚኦም ፅሑፍ ነይርዎ እንታይ ዝብል አዳም ገብሩ ለዲያብሎስ ወሄዋን አመቱ ለዲያብሎስ ዝብል አዳምን ሄዋንን አገልገልቲ ናይ ዲያብሎስ ዝብል ፅሑፍ ነይርዎ ሓደ ሰብ ውዕል ንገብር ኢና ምዞም ማኪና ክንገዝእ ከለና እቲ ሸያጥን እቲ ዝገዝእን እንታይ ይኸውን እዩ ይፈራረሙ ምዞም ውዕል ገብሩ ናይ አዳምን ሄዋንን ድማ ናይ ዕዳ ደብዳቤ ከምዚ ዝኣመሰለ ነይርዎም ማዓሲ ተበቲኹ እንተኢልና ከዓ በዚ ትንሣኤ እዚ ተበቲኹ ስለዚ ድማ ንሰንበተ ክርስቲያን ካብ ኩለን መዓልታት ዘልዕላ ካብ ኩለን በዓላት ድማ ንትንሣኤ ሙታን ዝኸበረ ዝኾነ ስለዚ ካብ ትንሣኤ ሙታን ወይ ድማ ካብዚ ትንሣኤ ንብሎ ወይ ፋሲካ ንብሎ ብልምዲ ካብዚ ዝዓቢ ወልሓደ በዓል ብክርስቶስ ክርስቲያን ዝተባሃልና ብወልዲ ውሉዳት ዝተባሃልና መንፈስ ቅዱስ ድማ መንፈሳውያን ዝተባሃልና ክርስቲያን ካብዚ ዝዓቢ በዓል ዝኾነ በዓል የብልናን ማለት እዩ እንታይ እዩ ትንሣኤና ብትንሣኤ ስለዝኸበርና ማለት እዩ ስለዚ እዚ ክርስቶስ ተንሥአ እሙታን ብዓብዪ ሃይሊ ወስልጣን አሰሮ ለሰይጣን አጋዞ ለአዳም ንአዳም ሕጂ ካበይ ኣግዒዝዎ ማለት እዩ ካብ ሲኦል ናበይ ናብ ገነት ካብ ገሃነም እሳት ናብ መንግስተ ሰማያት ኣይኮነን ገሃነም እሳትን መንግስተ ሰማያትን ስጋ ሕጂ እንታይ ኣይኮኑን ማለት እዩ ደቂ ሰባት ብጀካ ዲና ቅድስት ድንግል ማርያም ንመንግስተ ሰማያት ተኣተወቶ ካልእ ዝኾነ ፍጡር ኣሎ ድዩ የለን
ኢላ ቤተ ክርስቲያና ተመረና ስለዚ ካብ ሲኦል ግን ናብይ ያሰጋጊርዎም ማለት እዩ ናብ ገነት እግዚአብሔር አምላክ ሕጂ ኣብ ሰባት እንታይ ኢሎም ሓትዮም ዋ ሞ ፈርዖንሲ መንግስት ገነት ኣቲ ማለት እዩ ወይ እቶም ቅድሚ ዝነበሩ ኩሎም ሰባት ዲያቆን ወድና ዓተይ ክምር ከሎ ካብ ኣዳም ኣትሒዙ ስጋዕቶም መጨረሻ ስጋዕታ ስቅለት ዝሞቱ ሰባት ኩሎም እንታይ ገይርዎም ጎይታ መድሓኒና ኢየሱስ ክርስቶስ ኣግዒዝዎም እሞ እቶም ክፉኣት ሰባት ነበሩ ከም በዓል ናቡኮደነፆር ፈርዖን ዝኣመሰሉስ ማዕረ ሙሴ ማዕረ አብርሃም ተሰሪዖም ንገነት ከኣትዉ ማለት እዩ እንተኢልና እወ ብሓቂ ኣትዮም እዮም ንገነት ኣትዮም እዮም ብመን ኣትዮም እንተኢልና ብምሕረት እግዚኣብሔር ኣትዮም ማለት ብምሕረት እግዚኣብሔር ኣትዮም ብዝኾነ ግን ስጋዕ እዚ እዋን እዚ ዝነበሩ ብምልኦም ጎይታ መድሓኒና ኢየሱስ ክርስቶስ ዘሎ ነብሳት ናብይ ኣግዒዝዎም ማለት እዩ ናብ ገነት ኣግዒዝዎ ማለት እዩ بغمينا لما كل جزء صلاتنا كل مهار كلنا تاينا بكامرة كأملاكنا وأقوى كما أرسلنا نقول بغمين زيارة أملاك روحه سلا زغنا نتاني شيء قبرنا رجو محرز سلا زبنا كل جزء المحرز توكلنا إنا نغير بر بقبرنا يكونن أحنا سلا دسومنا أحنا سلا سجدنا أيقوننا صدقنا نصوت مجمرة صدق مالتي نتايو بمحرزه بكما ويكون بكما فقعدك كم فقعدك يهوننا كم دي سقعت تبلو يهوننا كم فقعدك يهوننا إلنا تصلت تدبر كلنا يهوننا مالت انت زي حالتنا آخر انت زي حالتنا آخر تكون أيوة هارنا انت تمرت الدايو وحقوحوق الرحاولكم وحقوحوق الرحاولكم تزي وحقوحنا آخر ترأينا تر مالت بزغنا تنسائي متسينا كنزارب كلنا ويتا مدحنا ኢየሱስ ክርስቶስ ቅድሚ ምንሱ ኣቀዲሙ ብነቢያት ብዙሕ ትንቢት ተነጊሩ ነይሩ እሱ ድማ ክርስቶስ ከም ዝመጽእ መጽኡ ድማ ከም ዝመውት ነይቱ ድማ ኣብ ሳልሰይቲ መዓልቲ ከም ዝትስእ ብዙሕ ትንቢት ተነጊሩና ኣሎ ሓደ ካብኡ ወተንሳ እግዚአብሔር ከመዘነቃህ እምንዋም ዝብል ኣሎ ኣብ መዝሙር ዳዊት እንረኽቦ እንታይ ዝብል ኣብ መዝሙር 77 ፍቕዲ 65 እንተቢብናዮ ወተንሳ እግዚአብሔር ከመዘነቃህ እምንዋም እዞም ዲያቆናት ኣቀዲሞም ዘመርዎ መዝሙር እዩ እንታይ ዝብል ወተንሳ እግዚአብሔር ከመዘነቃህ እምንዋም ወከመሃያ ህዳገ ወይን ወቀተለ ጸሮ በድህሪው እግዚአብሔር ስኒ ከምቲ ካብ ድቃሱ ዝበራበር ሰብ እንታይ ኮነ ተንስአ ካብ ምውታት እንታይ ኮይና ተንስአ ዝብል ትርጉም እዩ ዘለዎ ማለት እጂ ሓደ ሰብ ዝመተ ክትስእ ኣሸጋሪ እዩ እንተመይቱ መይቱ ኢልና ኢና ንቆፅኦ ማለት እንተመይቱ መይቱ ኢልና ኢና ንቆፅኦ ማለት ክትስእ ኢልና ኢና ሓስብና ኣእምሮና እውን ኣይመፅእን እዩ ማለት ግን እግዚአብሔር ከምኡ ዘይኮነስን እንታይ ኮይኑ ሓደ ሰብ ደቂሱ ከም ዝፀንሐ ሞኽዓ ድሓረይ ተስኡ ዝበራበር ከምኡ ተስአ ولا حد نقدر كمزي كنا نتموت نتاعي قبره مالتي سعره مالتي نتموت سلط سعره يقوم غير تسي كالا كانت وكما هيا هداغوين مالت سن نتاعي مالتي صغيرو زنبرمو خاب سخارو زتبارابر مالتي مسخره ابي كم نبر فلدي انت كم سرح فلدي ابي فلدني دحري كم زتبارابر انت كم تقبره تمالتاي كم بسته ወይ ሁሉ ነገር ይዝከሮ ማለት በሙሉ ዋላ አይዝከሮ ተሞንጎ ስፍራን ምብርባሩን ግና ወላ አንተ አይዝከሮን ቆም ዝነበረ ዝተሰ ከም ዝተሰ ወቀተለ ጾሮ በድህሬው ንጸላዩ ድማ በድህሬው አትረኮ ወይ ድማ ቀተሎ ዝብል ትርጉም ይዘሎ እዚ ልበ አምላክ ዝተባለ ንጉስ ዳዊት መዝሙሩ ጽሒፍዎ ዘሎ መዝሙር እዩ ማለት እዩ ስለዚ ወተንሳ እግዚአብሔር በሐቂ ገለዮም ሰባት እንታይ ብለዮም እግዚአብሔር ከመይ ገይሩ ውለድ ክእል እዩ እግዚአብሔር ከመይ ገይሩ ይመውት እግዚአብሔር ከመይ ገይሩ ይትስእ ኢሎም ዝሓስቡ ሰባት ኣለው እግዚአብሔር አምላክ ምሕረት ወርደሎም ግን መጽሐፍ ቅዱስ ከም ዝምህረና በሐቂ ጎይታናን አምላኽናን መድሓኒናን ኢየሱስ ክርስቶስ እሱ ፍጹም አምላክ ስለ ዝኾነ ንክምስክረልና እዩ ኣቀዲሙ ልበ አምላክ ዝተባለ ንጉስ ዳዊት
እንታይ ኢሉ ማለት ወተንሳ እግዚአብሔር ሰብ ክትስኡ ከሎ ዘደንቕ ነገር ኣይኮነን ከም ተዓንተ ወይ ዲያቆን ሓውና ዝተቐሶ ኤልሳ ሬሳ ኤልሳ ተንኪፎም ዝተስእሎ ኤልያስ ኤልሳ እውን ምዉታት ቆልዑት ኣተስእዮም እዮም ይዞ ኣብ ቀዳማይ መጽሓፍ ነገሥትን ካልኣይ መጽሓፍ ነገሥትን ተጻሕፈልና ታሪክ ኣሎ ማለት ሰባት ዝስኡ ይኽእሉ እዮም እግዚአብሔር አምላክ ግና እሱ ተወሊዱ ከም ዝተስእ መዳን ክንገረና ተባሂሉ መዝሙር ኣብ መዝሙር እንታይ ተጻሒፍና ኣሎ ወተንሳ እግዚአብሔር ተመዘነቃህነዋል ሕጂ እንታይ ክንብል ንኽእል ኢና እግዚአብሔር ክትስእ ወይ ድማ ሞይቱ ክትስእ ሓብ ምባል ኮፍ ምባል ኣለዎ ዲ ብባህሪኡ እንተይልና ኣይኮነን ሕጂ ኣብዚ ኣብ ምስረ ስላሴ ጽቢቕና ኩሉ ግዜ ክነስተብሎ ዘለና እንታይ መሰረታዊ ነገር ኣሎ ገሌም ሰባት ጎይታ መድሓኒናን ኢየሱስ ክርስቶስ ሞተ መቃብር ወረደ ኢልና ክንዛረብ ከለና ወይ ድማ መጽሓፍ ቅዱስ ክምስክረልና ከሎ እንታይ ኢሎም ዝሓስቡ ኣለዉ ዋ እሞ ድመውት እንተኮይኑ ደኣ እሞ ባህሪ መለኮት ዶ ሞት ይሳምዖ እዩ ከመይ ገይሩ ኣምላኽ ኢልና ንፅውዖ ንጎይታ መድሓኒና ኢየሱስ ክርስቶስ ኢሎም ሰባት ዝሓስቡ ኣለዉ ግን እሱ ኣይኮነን ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ጽሒፍልና ከም ዘሎ ማለት እዩ ብስጋ ሞተ ብመንፈሱ ግና ሕያው ኮነ እዩ ዝብለና እንታይ ማለት እዩ መለኮት ፍጹም ኣይመውትን እዩ ይዞ ብኸመይ ዳ ጎይታ መድሓኒናን ኢየሱስ ክርስቶስ ሞተ ተባሂሉ ነትን ስጋን መለኮትን ዝተዋሃዱ ዳ ብኸመይ ሞተ ተባሂሉ እንተይልና ብስጋ ሞተ ሐዋርያ ቅዱስ ጴጥሮስ ኣነጽሩልና ነጊሩልና ኣሎ ብስጋ ሞተ ብመንፈሱ ግና በመለኮቱ ግና እንታይ ኮነ ሕያው ኮነ ስለዚ ድማ ከም ተዓንተ ወይ ዲያቆን ክምህረና ከሎ እንታይ ኢልና ነይሩ ኣብ ካብ ሲኦል ምስ ሞተ ኣብ መቃብር ምስ ወረደ ናበይ ከይዱ ናብ ሲኦል ከይዱ ዘመታ ብኸመይ ናብ ሲኦል ከይዱ ፍሬሽ ስጋ ደኣ ኣብ ምድሪ እንሂደሎ ገና ዮሴፍን ኒቆዲሞስን እኮ ይቀብርዎ እዮም ደለዎም ይዞ ገሊዞም ይቀብርዎ እዮም ደለዉ እሱ ደኣ እሞ ከመይ ገይሩ ኣብ ሲኦል ከይዱ እንተይልና እታ ካብ ኣዴና ቅድስት ድንግል ማርያም ዝወሰዳ ነፍሲ እንታይ ሓንቲ ንኩላትና ከም ዝተዓደበትና ማለት እዩ እታ ነፍሲ እንታይ ሕያዊት እያ ይዞ እታ ነፍሲ ሕያዊት እያ እቲ መለኮት ከዓ ሕያዊ ዘለዓለማዊ እዩ መዋቲ ኣይኮነን ሕያዊ እምበር መዋቲ ኣይኮነን እታ ነፍስን መለኮት ሕጂ ምስ ስጋ ተዋሃደ ኢልና ክንዛረብ ከለና መለኮት ምስ ስጋ ተዋሃደ ኢልና ክንዛረብ ከለና መለኮት ምስ ስጋ ጥራሕ ተዋሂዱ ምስ ስጋ ጥራሕ ተዋሂዱ ኣይኮነን ምስ ስጋን ምስ ነፍስን ተዋሂዱ እታ ነፍሲ ሕጂ ሕያዊት እያ ይዞ ምስ መለኮት ከይዳ ኣብ ሲኦል ዘሚታ ማለት እዩ እታ ስጋ ከመይ ተሪፋ ኣብዚ ምድሪ ዘሪፋ ሕጂ ናይ ሰብ ክመውት ከሎ እንታይ ዝኸውን ማለት እዩ ስጋን ነፍስን ኣለዎም ይዞ ክልተ ነገር ኣለዎ እታ ስቁ ኣብዚ ትተርፍ እታ ነፍሱ ግና ናብ ቅድሚ ጎይታ ከይዳ ትፍረድ ማለት እዩ ኣብ ሲኦል ዲያ ክትፀንሕ ወይ ድማ ኣብ ገሃነም እሳት ዲያ ክትፀንሕ ኣብ ቅድሚ ጎይታ ትቆውም ማለት እታ ነፍሲ እታ ስጋ ግን ኣብዚ መሬት እዚኣ ስጋዕ ትንሳኤ ሙታን ኣብዚ ሕጂ እዚ ኣነፂርና ከም ደቂ ተዋህዶ እዚ ኣነፂርና ንፈልጦ ኢና ዝግባአና ብሕልፊ እዚ 5 ኣዕማደ ምስጢር ዝበሃል ኣዕሚቑና ክንፈልጦ ይግባአና እዩ ሕቶ ዝኾነ ካብ መናፍቃን ድዩ ካብ ካልኦት ድዩ ዝመፅእ ካብዚ 5 ኣዕማደ ምስጢር ወፃኢ ዝኾነ ዝመፅእ የለን ክገርሞም እቲ መሰረታዊ ዝኾነ እዚ ዚ 5 ኣዕማደ ምስጢር 7 ምስጢራት ቤተክርስትያን ማለት እዩ ስለዚ ነዚ ነገር እዚ ኣፀቢቕና ክንርድኦ ክንክእል ኣለና ትንሳኤ ክበሃል ከሎ ብዛዕባ እንታይ ዓይነት ትንሳኤ ኢና ንዛረብ ዘለና እንተኢልና ኣብዚ ሎማዓንቲ 5 ዓይነት ትንሳኤ ኣሎ 5 ዓይነት ትንሳኤ ሓደ ትንሳኤ እንታይ ትንሳኤ ሕልናና ወይ ድማ ተኻልኣይ እውን ተመሳሳሊ እዩ ናይ ልቦና ትንሳኤ እብላ ኣሎ እሱ ድማ እንታይ እዩ ናይ ሕሊና ትንሳኤ ክንብል ከለና ኩሉ ግዜ ንሕልናና ደቂሱ ወይ ድማ መይቱ ዝነበረ ሕልናና እንታይ ንገብሮ ማለት እዩ ነባራብሮ ናብ እግዚአብሔር አምላክ ክጥምት መጀመረ ሽዑ እንታይ ይኸውን ማለት እዩ ሕያው ኮይኑ ይበሃል ወይ ድማ ተንሲኡ ይበሃል ማለት እዩ ትንሳኤ ልቦና ዝበሃል እሱ እዩ
ويدما تنسأي حلينا زبهاد السيو ويتعمل عنا يزبسو دقاقنا النقرينا أنس معاه صعبك يا مسؤول حدا زمتسة أنس معاه صعبك يقول نبوي كبير أخمت سيام سؤالا تايلوا قدفو نتموسي موتا تقبر وزبولون تايل انتاي سلو زغنين حلنوهم زي بارابرو ويدمان يجي أبير عملاك زي موت سباتي موتا توحيلو حلنوهم زدفو تنسأي حلنا زي بلهم زغنون كلهم تايم مالتي موتاتي حلنوهم زقبرو مالتي لبونهم زقبرو نجي أبير زتمت حلينا زي بلهم سبات انتايم تباهيلهم صوع بمسحب قدس موتا تباهيلهم صوع أبونا أمان صلوات بقبرون تايم كابداك ما يموت تايم برنا يمزون كابداك ما يموت يمحرنا ندابوليهم صلوات بقبرون لمن تايم زغان إذا حلنا أنت زي تبارابرة تنسأي أنت زي رقبة ويلما هياو أنت زي قوم قابز مدرو خلقها بهيوت كتنقاس أس ويلما هيوت كنقول قلنا سجاهان نفسهان من قصقاس دي كل سنين إتي تذكروا نجزي عبير تمسكنا له حلنا خازتوها بكا نعزيك قوم له تقوم كموت خاطب بهالنبر تنسأ ويلما تنسأي متان تنسأي علىك أي بهالن ميكا صنيحها أبعدم صنيحها أكاد صنيحها جن نايجي عبير نجر نايجي عبير قال تسمع مجمر كاجن تنسأت بهال مالتي تنسيت بهال إزعجي زي نايحلنا خان نايدبونا خان متنسأ زخلت تنسأ قالوا قال لما تنسأ متان زبالون كم على زارنا بنت كم موتات تسي ميزو ويتعمل حنان يسكر سات تسي ويميزو على زار جن كان هيجي ميتو أي مثل ميتو ليه مثل ميتي تندك سوات تنسأ تي إلياس عالسوم تزتون كفمو زتنس ريساز نبرمو زتنس الصغر كان هيجي ميتو ليه مثل ميتو زلما نايدك سوات تنسأ بعد ميتو مزنوبرو زتنسو على زار هيجي ميتو نيروش تنسيو تنسأ موتان بعد زون نايسقايو جزياويو دحريدو على جزية تموتي خمالت زلما سالساي تنسأي تراوعي لما عند نريو لنا لما نبيها مرحنا يسوع كريستوس تنسأي إذا نبيها مرحنا يسوع كريستوس كم نبي طرات فريز بله بحيل ملكوته متنسوي كم نبيها مرحنا يسوع كريستوس تنسأي والحدا عين ركمينا نمدا يدينا تأملا حدا سلسلة እግዚአብሔር አምላክ ሓደ ስለዝኾነ ትንሳኤናቱ ሓንሳብ ስለዝኾነ ማለት ነው መልባሱ ብስጎ መልባሱ ድማ ሓንሳብ ለቢሱን ሓዋሩ ምስኡ ስለዝነብር ትስጋና ማለት ነው ስለዚህ ትንሳኤ ሓንሳቢ ትንሳኤ ሙታን ዝበሃል ናይ ጎይታ መድሓኒትና ኢየሱስ ክርስቶስ ድማ ዝተፈለየ እቲ ሓምሻይ ትንሳኤ እንብሎ ድማ ትንሳኤ ዘጉባኤ ዝበሃል ትንሳኤ ዘጉባኤ ዝበሃል ድማ ብሙሉእ ሰብ ትንስኦ ትንሳኤ حادقون صادقون أبهر هيوانا هالو أبهر أب سيول هالو أبجنة هالو بزي قدس بمولو بحبار تايلقون اللو مالدي بسبوء زد السألو بسبوء زد السألو زي تنسائي زوجوا إيبان فجي نابنت توم زي موت زلو أبوتاتنا خمس مرنا تنسأي مسكربة ماتيوم من كريستوس كسبكو خمس موت كم لتعمو تعال إلياس أبونا أرجاوي هم زعمسلو مسان إزياجر تصوروا موت زي تعمو مسان إزياجر دحري أبجيزي مساعد ماتيوم من دي بيدا مرحنا يسوع كريستوس مسكيرهم بسماعة النتكلم زحفو أبوتاتنا مورنا يوم مالت الصوم بيدرفون هيجدن موت قطعمية موت مستعمو تاسقو ما بتقدر فيها أبزم استرفت بحابر مش كله تايقورين مالدين تنسأي زوجوا النولو أبتم قيتها مرحنا يسوع كريستوس قال عصر تعمشته ود لما ود 30 عامات كوينو يتسو مالد كله حابر ود سبزب خاب عدن جنجر ناس قاعد من شر شازولة كله بحابر يتس زي تنسأي زوجوا نفرد نقرب كلنا بنفس وكرسر هذا ود 7 موت غيريو ود 8 موت غيريو
حنتون قال 4 تموت خليا قال 3 عامل تولد تموت خليا ودسر اما حسن 3 ورعي خاب 3 ورعي نلعلي زلو خاب دق مالتي 3 ورعي زلو نلعل كله ود 15 عامت قال 15 عامت ود 30 عامت كوينم ام زتسو مالتي زتسايزي تنساኤ ዘጉባኤ ተባሂሉ ይጽዋዕ ትንሳኤ ዘጉባኤ ስለዚህ እዚ ሓሙሽተ ዓይነት ትንሳኤ ከም ዘሎ ቤተክርስትያንና ፀቢቓ ትምረና ካብዚ ዝተፈለየ ግን ናይ ጎይታ መድሓኒና ኢየሱስ ክርስቶስ ትንሳኤ ዝተፈለየ ምዃኑ ካብዚ ሓሙሽተ እቲ መበል ሓምሻ ይፁ ምዃኑ ክንፈልጥ ይግባአልና እዩ ስለዚ ነዚ ኣተኣሳሲርና ናይ ጎይታ መድሓኒና ኢየሱስ ክርስቶስ ትንሳኤ كمتي أقدمو استنجرنا بحكي بتنبيت زنبرأيو قالت أصلكم يا أبو سي مرافش الشفق دي عصرت خلطة تصحيح زلو أو انتهي زبل نعزيابير نملس السوق فوسل نايو بعلون كتصدقنا نايو دحر خلطة معتي لما كتحننا يو أبصال ساي معتقا كتنسانا يزول صحف الله إذا بتنبيت استنقرأيو أبو سي مرافش الشفق دي 10 تغلطة تتصحفوا نروحوا إمالتي أبصال استمعت لما كتنسانا يو زبل صحف نركب إذا لما انتايو نايقو دامر حنا يسكوس مسالي أبصال استمعت دحر استمعت سلسة ليتن متسو زنقرنا تنبيتيو نيرزون كاو حاليفو ويدا عمل حنان يسوع كرسوس كمماتو كتسر مغانو عندك مزامرتو بعبي تمرتي يوم نيري ينقرم نيري كي تسبلو زنقر بقد خوني أنا كموتي لك اعتمدي أونجل يوحنس مراف سلستون تصحيح لنا كم درخبو مالتي لك كمتي يوناس أبتد عسى سلست معتل سلست ليتن كم زغبرة وتسد ما كرس مقابر سلست معتل سلستين كجبريو إلو نجيرنا مالتي بعلو أقدمو كله تخمت زلوا مالتي نهاورات كيس نقولو كاو حالفون نعانا مالتي نتوم بدحراي نمتص تنسايا موتا قديتا هم مهانو ويدا مرحنا يسوع كرسوس قدما تسنفو ويدخيمو ديكونا نموت زعات وزلو ويدما دخيمونو سلازقنا زيكونا حوارات حزو وزلو انتايدا نادسو زمدبو بعلو زمدبو نمحرت دقا عدام إلو زمدبو مدب نخفت سن مهانو متى انت نرد أدما أغدمو تنبيت كم استنجرة نفلت بوزع زعينته تنبيتيو تنجرو نيرو قال خاو متقاسنا تغيسنا سرحنا مالتي ويدام الحنا يسوع كرسوس أبصر استمعتي كم استسزنا قرام مع بنات أو جيل ماتيس مراب إسراء فقد 10 شمون تلنا أو جيل ماتيس ون مليسنا مراب 10 تشدشت فقد إسراء هذا مراب 10 شوعت فقد إسراء كمون أب وانجيل يوحنس مراب 10 تون تصحيح لنا له خفق دي 10 شوعات እግዚአብሔር አምላክ ወይታምል ሐናን ኢየሱስ ክርስቶስ በፍቃዱ ከም ዝተስ ነነፍሱን ባዕሉ ሕሊፉ ከም ዝህባ እውን ኣብዚ ብንጹር ተገሊጽልና ኣሎ ማለት እዩ ፍቅዲ 17 እንታይ ይብል ወንጌል ዮሐንስ ምዕራፍ 10 ፍቅዲ 17 ኣነ ንህይወተይ በጃዕ ሕሊፈ ዝህባ መሊሰውን ዝወስዳ ስለ ዝኾንኩ ኣቦ ይፍቅረኒ ባዕለይ እየ በጃዕ ሕሊፈ ዝህባ እምበር ካባይ ዝወስዳ حادة أقوى نتا هيوت مالتي يلون بجاء علبا مليسون كوزدا ستان ألوني نزل زازقا بويس تقبلكو إبن بزعواز نقر زدما أما أغلا يولكم بحدش مفلا يكونا شعو خواتهم زحاد قانين حيزو ويزعبد بزلو سلمتا هم سمعو بلو قالوا تقنا إذا قانين نايز حاقر وزروا يكونن قانين دعاين تعورات تخفت كالو إيو اندابلو ننعجحدهم ما قتنيرهم بزغلا ويدا بالحنان يسوع كرسوس نتا نفسه بعلو وزدا مليسو بعلو ختصا بسطان
እንብሎ ቤተክርስቲያንና ትምህርና ነገር ካብዚ ተሞርክሻ ወይታ መድኃኒትና ኢየሱስ በስልጣኑ نموت ننفسه نسبه نموت حليفه خمسة هلا دحريو بعلو بحيل ملكوته خمسة الساعة مسحبتنا أتصبحهم أمورنا أبجي تنسعي خجرب لك كمتي نايل الدت زنبرة أبجي تنسعي ون ملأخت ترخيبهم مالتي نمسكر قانو ملأخت تاوينه ترخيبهم مجمرة እተን ቅዱሳት አንስቲ ናብ መቃብር ምስከዳ ናይ ጎይታ መድኃኒትና ኢየሱስ ክርስቶስ ስጋ ሽቱ ንኽጠባይ ከም ስርዓት አይሁድ ኣብ ሳልሳይ መዓልቲ ነቲ ሬሳ ኬድካ ትቐብኦ ማለት እዩ ከምኡ ስርዓት ነይሮም እዩ አይሁዳውያን በዚ መልክዕ እዚ ድማ ንሽቶ ንኽቐባእ ኢለን ናብ መቃብር ምስከዳ أبو شعوبه مقابر تخفيته تعبد مقابر تخفيته تريسان يبيتها مدحنا يسوع كريستوس دما أو خصنا حيك على المالت بس سبيلن دما زين كرسانا نستخدم السبلا ملاخت دما مسيم كم استزاربون أبزي مسحفتي أربعتهم جلاوين كم تعنتوي أبونا زنبولنا تتصحيح الله كله نعبنت أو إنجيل يوحنس مراف إسراء تصحيح زلو انتبهنا فقدي عصرته مريم قنا أبتأب مقابر دويلات وقتنا بلد النابخيت كان أبت مقابر دن البلد أبت سقا يوسف نورو سعادة خدهم تستغدنو كلتا ملعاتي حدا بترعاس حدا خابتر قاس رأيت نساتهم دما أنت سبيتي انت أبكي كلو بلوان نسان ويتا يوسيدمو أبيكم زغبروا وقاي فلت كن بلتهم زيلان دحريا جلس فلت موني يسوع دويلو رأيته يسوع كم زخنا جناي فلتتن يسوع كات سويت تايبكي كأنلون من كتللي الله بلا نسخا حلاوات أخذت مسير واقويتاي نسخا العلك أنتهم كاس أنا غوزدو أبيكم زغبر كايو ندون جرن بلتهم يسوع مريم بلا نسادما جلس إلى بإبراهيم ربوني بلتهم ترجموا من رمالة يسوع جنانا وبويس الذي عرفوا أي تنكين جناتا نباحاتك ناب أحواتك يدمو ناب بوينا بوهم ناب أملاكين أملاكهم عرق الله باليوم بلا مريم من الله وينقيتا خمس رأيتون زوم كم زبلان كيلان لكم زامرتنا قرأتهم بلنا سلغاناتو وشم زيارة أملاكنا زخبرنا استمسكنا نقول بار بزم الكرزي تتساين عنا نمجمع عزيزي تبسيرنا مالتيو كم زين نريد لنا دما بحوارات هيكونن بمن يتبصرنا مجمرة بملأختي كلا دحري دما بمني مريم مغدلاويت بمريم مغدلاويت بزح نجار بحر الشعب زعلت الشيء بزح نجار بحالي قل أنا بيتكرسنا هم تمرنا بعبي دما لعلو كله نهنا أبنتنا مراحيتنا لعلو كله فترات بغنات هاتينا دستقل ماريم الله كاو بزحل فدما كم زنور يزلنا نتنسى يزل السرط مني عندنا مجمرة مني مريم من قدر لاويتك محاوريات مالتي نحاوريات شعوب الحريو نحاوريات كلام سنقرأتو حاوريات قدس يوحنس نحاوريات قدس بيتروسل ناب تي مقابر كم زقويو قدم حاوريات قدس يوحنس كم زقدمه ግን ናብ ውሽጢ መቃብር ከም ዘይኣተወ ሐዋርያ ቅዱስ ጴጥሮስ ግን ናብ ውሽጢ መቃብር ከም ዝኣተወ እቲ ታሪክ ይነግረና ማለት እዚ ዕሙቕ ዝበለ ምስጢር እዩ ዘሎ ካብ መዓልቲ ክፋል እግዚኣብሔር ክንሪኦ ኢና ብዝኾነ ግና ኣብ ትንሳኤ መፂና ክንዛረብ ከለና ናይ ጎይታ መድሓኒትና ኢየሱስ ክርስቶስ ዓመት ከም ዝክንዝክሮ ከለና ከምታ ቀዲምና ዝተቐስናዮ ሕገ ትንሳኤ ልቦና ክህልወና ይግብኦ እዩ ንኩላትና ማለት እዩ حجي أنا كميني رعامي حجي خامي الله بدحر حجي خطاك خوني لنا كل جزء كنا حسب كنا استنفل يسقبنا بحال في بس قربان استطاع هذا كل جزء بيتكرسينا تمرنا نقرن تهاليو بسيو قربان كن قرب يقبأنا يوم تنسأ سلا تنسأ خنا بعلو ليقولنا ناب قربان زيادة قربنا إنا إنه بعلو تنسأ زي إمبر نعندر رسول نبين وتنسأ كبعد ترجمو
ኣብ ነፍስና እንተዘይውዓልናዮ ወይ ድማ ምስ ነፍስና እንተዘይተሓዝናዮ ትርጉም የብሉን ከም ታሪክ ኮይኑ ወይ ድማ ከም ተራ ነገር ኮይኑ ዝሓልፍ ማለት እዩ ስለዚ ኣብ ህይወትና ፍረ ከነፍርየሉ እዩ በዓል ዝተሰሪዑ ዘሎ ማለት እዩ حوالاتهم كمجمرة زمهارونا تمرت التعلم أزيو زعاتون سامتان بلب أنت زين أمم كوينا ولا حتى نقبرين خدنا ولا بس أولس ناس كورنثوس دلهم لما عندون زنببلنا ملقتي أنتايو أبقى دماء كورنثوس مرة بعشر فهمشة زعاتون سامتان بقول ستجلس لنا رمالتي أو تبنون صورتنا جيرزول أنتايو نحن تنسى مودان تزيب الناس ولا حنتي كريستنا دباركم كريستنا هيوت يقولون كريستنا كم كريستنا إمنتي كم إمنت هيوت أيته اللون ماله تنسى مودان زينا أمنا تقولنا هارا بس فاورسون كم يلو ماله نحن تنسى مودان زين أنت زخوين سري تمرتنا كونتيو كابول سبدما ندن قسم سكونا إزبل تنسى مودان زين أنت زخوين سري كل سب أنحنا تايم سكرنا مالتي ندنجس نخونتو إنا نسعر زلنا مالتي تنسى عمودان سلو زلو إنا بيت كريستيان عاقبنا لنا بيت كريستيان قربان تقيلات تقبر زلنا مالتي سلازي تنسى عمودان ترجمو تعمي عاب مغانو كنجزب يقبعنا كنجزب يقبعنا ما أبي وتنا خلوه طب قديتا خلوه طلنا ناب قربان كونغوي ويلما ناب قربان كنمتسي زغبانا مو زير املاك نابزي بركه الزغنمت نز بركه الزغن الساتر بصقو يدغفنا عندكم حاوكم صنيلكم سلسمعهم زير املاك ابتغوا صلاه صنيل اسمعوا وصلاه لእግዚአብሔር ወላዲተ ድንግል ወለመስቀሉ ክቡር አሜን
አባይ ብሳ በሰማያት ወምድርኒ ትገብር ባዜካ ፂባ በደመ ክርስቶስ ወቅዱስ ገዳም አድባር ወአፍግር ወኩሉ እፀገዳም ዮምሰ አባይ ብሳ በሰማያት ወምድርኒ ትገብር ባዜካ
Amen.
Yeah.
ልጆቹ እግዚአብሔር አምላክና ዝክብረን ተመስገነ ይሁን። Hey. በስመ አብ ወወልድ ወመንፈስ ቅዱስ አሐዱ አምላክ ወኮይ ተኩላ ዓለም ዘሐስካ እግዚአብሔር አቁስ ነፍስና ስጋና መንፈስና ንፈውስ ምስናይኻ ባብሓዶ ተሃቦይታ አምላኽና መርሃና ኢየሱስ ክርስቶስ ልቦና ጴጥሮስ ንስኻኸ ወፊኻ ብስዛ ኮፈዚያን ቤተክርስቲያን ካንጻየ ናሲዮላ ደጌታት ከጥፍ እዋን ከናውፅዖ ናይ ኩሉን የመብት መንግስተ ሰማያት ንዓኻ ክበካ ምድር ዝኣሰርካ ብሰማይ ዝተኣስረ ዝትኸውን እዩ ኣብ ምድር ዝፈትሓ ድማ ብሰማይ ዝተፈትሐ ኮይኑ ዝበልካ ንስኻ ኢኻ ሰብኡትና ንዝባረካ ከለዎ ብስመ በቃል መንፈስ ቅዱስ ተፈትኩና ፃዝወፁን ይኹኑ حتى بدنا نزوق باي بقال باي خم فتت مزي فتت تبدلوا ويتانا زمان قرقر تخبطاتنا عواتنا عادينا سنين حلوم تمحصلنا من كما عادتنا بدنا نزوق كنا نتحل باي خف حني باس اللوس قدوس عام ولو بس قدوس تبدلنا سازوتني هنو حتى بدنا نزوق باي بقال باي خم تبدل هنو أو محرم عبد زمحرنا وكرسب زوق كاك زير عملنا نعلم حد أترحنا يسوتنا نسبارك كان سبحان تقبل نايزل عالم يود برهان كونا برهالهم أو بويتا كل حاجاتهم حلو كلهم نسخلهم كرسبي خامو أوزياء راملخنا بعد جزء من رتم عاد كسر حاول من رت كسر حس هذا عين بارك حكاية إسرائيل لي نقول لهم صوتنا نسبارك كام كبدن كمر جمنا بحنهم أو بيدا بنزارو بنسرح بالناس وكلنا عهان تبدلنا كحدقلنا إسرائيلنا أنا حسيرنا يغربلنا زي راملخنا نسخلهم كرسبي خامو بيدا استرد حننا سازو صنع جبرنا نقول له زبغام حيهم حتى تنيام زوجنا أنا أقول قال خام حني أو بيدا نبوس أبونا أبونا بيتروس كلهم باباساتنا نذكرهم أو أملاكنا نمسح أمتاتنا وإزمنا تمسلكم سلام نحلونا أو بيدا نذكر زي مرة كرنا ذكرهم تمسلكم سلام نحلو تصورون سلامنا تبقى هذا أو بيدا نكال باباساتنا يمسكوا بساتنا قصاوستن دياقنا أنا أقول اسم زمران
ደናግል መነኮሳት ረዳን ጠዋርን ዘይብልን ጸጥታማት ሰውትና ንስናረቆት ንጻናትና ዛቅስ ቤተክርስቲያን ቆይም ዘለውን ሁሉም ህዝብ ሀዘክር በእምነት ክርስቶስ አጽናዕዮም ወጎይታ ቡን ሃይማኖት ጸኒዖም ዝሞቱ አቦታትና አሕዋትና ሓትናን ዘክሮም ነብሶሙን አብርሃም ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገብን ካብ ክሕደትን ካብ ሓሲኻ መሓልን ሙንጋዝን ኣድሕነና ብክሕደትን ብርክሰትን ምስክሓት ለውጥ ሃይማኖትን ሳዕረማይን ካብ ምፅባር ኣድሕነና ጎይታ ጥበብን ሓይልን ልብን ንስተዋዕልና እምሮን ሃበና ኩሉ ሰዓት ስፋታተለና ኩሉ ክብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ንራሕ ግበረና ጎይታ በዓልካን ድሌትካን ኩሉ ሰዓት ፍፅም ሃበና ስናው ምስ ኩሎም ቅዱሳን ሰማዕታትና መንግስቲ ሰማያት መፅሓፈ ሂወት ፅሓፈልና ብጎይታና ኢየሱስ ክርስቶስ ምስሉ ምስ መንፈስ ቅዱስ ምስጋና ስልጣን ብኡ ዘለካ ሎሙን ኩሉ ሰዓት ዘለኣለም ኣለም ኣሜን ማርያም አምላክ መሃርና ሳሌ አምላክ ሳለና ዳሲና ዳሲ መላእክት በለና ንበላውን ህዝበ ሰማያት ቀደስ መንገድ ድምፃን ምስተወይ ፈቃድ ይገበረ ሲሳይ ነዘለለ ለትና ከመጣን ነህል ለዛን ተሰናና ሳን በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርም ዛቲ ዕለት ወፅብ ዛቲ ሰዓት ተባቲ ወርድ መንፈስ ቅዱስ መልዕልተ ሰማያት ወይጸልሎ ለዝንቱ መስዋዕት ቁሙ ወጸልዩ ከመ ሰላሙ ለእግዚአብሔር ያህሉ ምስሌ ምስለ ኩልክሙ ሃሌሉያ ዮሴፍ ወኒቆዲሞስ ገነዝዎ በኢየሱስ በሰንዱናት ለዘተስዓ ሞታን በመንግርሽናት ሉያ ዮሴፍ ወኒቆዲሞስ በሰንዱናት ሙታን አሰብኩ ገጸከ ገጸ ዚአከ ሐስስ ጊዜ ወይትም ገጸከ ብነይት ጋስም ገብር ከተማያ ከርዳያ ኩነኒ አውሎጊዮስ ገሪዮስ አጊዮስ ማንቶን ፓንዋ ማንቶን አላቲኖን በአማን አሜን ክርስቶስ አምላክነ ዘበአማን ተቤማንከ ወባርክ በዴከ ወቀድስ መንፈስከ ዝንቱ ብእሲ ይኩን በስሬታ ኃጢአት ሕዝብከም ቅዳሴው ኩፋ ኩዝባለ እግዚአብሔር አብ አሜን። እግዚአብሔር አምላክነ ወከም በቁርባን አየሉ ሰብ ወለነው ወስተታወት ወለላ ወደዮና ሚሰብስ ከማውጣው ቁርባን ላትገብርከ ዛባ ወይ ኩን ወዛታው ዴፍዳስና በዛራው ዘመሲ ዘመው ዘፈናን ክርስቶስ አምላክነ
لكن زور كامل سوى كامل زجاج تقاو كلام ورسي كلام يومين كم ورسي ورسي كوي زين ورو كميك يزين يبار كوبر جسوا هالوم سلينا ولهم بس كدوس ولا وين تبصي فاسك للبنا ورقص ولهم برام بس كدوس يزين يوزر بني ولا رمى آمين صوت عن ببركة ليس تيم دبكة كبرالاتهم بابنا آمين روح እግዚአብሔር አብርሃዜ ኩላለ አምላክና ወግሩ ወልዶ ኃይል እግዚእነ ኢየሱስ ክርስቶስ መድኃኒነ ወግሩ መንፈስ ቅዱስ ጰራቅሊጦስ መጽንዒ ወመጽአ ኩልነ እግዚአብሔር አብርሃዜ ኩላለ አምላክና ወግሩ ወልዶ ኃይል እግዚእነ ኢየሱስ ክርስቶስ መድኃኒነ ወግሩ መንፈስ ቅዱስ ጰራቅሊጦስ መጽንዒ ወመጽአ ኩልነ ብሩክ እግዚአብሔር አብርሃዜ ኩላለ አምላክነ ወግሩ ወልዶ ኃይል እግዚእነ ኢየሱስ ክርስቶስ መድኃኒነ ጰራቅሊጦስ መጽንዒ ወመጽአ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አቦታቴን አሕዋቴን አሓቴን ምእንታይ ምንት ዝመስዋዕት ዝንጸልዩ እግዚአብሔር ግለመንከ ሁሉ ይስማዓካ ናይ ትበኽር ክርስቶስካና ዝኾነ መልከት ዘለውና ዓለም ዘካርያስን መስዋዕትኸም ተቐበል መስዋዕትኸም ቅርባታን ይቀበለልካ አቡነ ዘበሰማያት ንድገም ኩልሃ አቦይ በቅዱስ ጸሎትካ ዘክረኒ እግዚአብሔር ምኽርነትካ የሓልዋ መስዋዕትኻ ቅርባካ ምሕረት ይቀበለልካ ስመርቅ ክመታድነና ስመርቅ ክመታድነና ስመርቅ ክመታድነ አሜን። ኣብ ፈተና ከይንኣቱ ብፍርሃት ንቁም እግዚአብሔር
كلون زعزن እግዚአብሔር አምላክና ለምንና ስለሰወርካና ዝረዳኻን አንተ ሓሎኻና እናባኻውን ስለዘቕረብካና ዝተቐበልካና ስለዝዓወካና ዘጽናሕኻና ክሳዛ ሰዓት እዚያውን ስለዘብፅሓና ነመስግነካ ኣሎና ፍጹም ሰላም ክንጽማበና ሁሉና ድንጉል መከራን ሕቡም ጉድን ዝኾነ ሁሉ ግብሪ ሰይጣንን ቁርባን ሰናባትን ምላዓን ፀላን ጎይታ ኸባይርሕ ካብ ኩሉ ህዝብኻ ድማ ርሕ ካብ ዝቕዱስ ስፍራ ዝውን ኣርሕ ዝጥዕምን ዝሓይሽ ኩሉ ነገር ኣዘልና ተረሚን ቅርቤትን ኩሉ ሓይል ሰላም ንረቢ ስልጣን ዝሃብካና ይስሓሓሞ ካብ ኩሉ ክፉኣት ነናባልሃና እምበርና ፈተና ይተትወና ሓደ ወድኻ ጎይታና ኣምላኽና መድሓናን ኢየሱስ ክርስቶስ ፍቕሪ ሰብ ኢሉ ብዝገብሮ ምሕረትን ይቕሬታን
مسحا معلم زغنا محوي منفس قدس لهم من كل ساعة زل عالم لما نادنا الأولاد ونحن تقدس في كريستيان أرثوذكس وهذا أنت تمر مسوعة الأميات الأسرار من تلك المسكانة والحجات المتقوم زي رسولنا زي اليوم اللي يدوم من قصة سميك بل نخلق جورات القصة عند الودي أمر الله الكلام مسكوها حتى ما زوجتها ودسان مزوجك مزاورتها نزعل مزوجنا كل عارية في الكلام مسكوب لزهدر كلام مسكوب لصوبلو نزعلكم حتى الله يحدكم نزول كايو هجون نزعلكم حتى الله يحدكم نزول كاي هجون أبزاق دستوية كريستيان أرثوذكس وهذا كل جزء لكن نسرع نسرع نزعلنا قلتها زعل لحد خلص سريو كل ما ستعمل صخبة وأسوأ قيت نسخة سنتنا خلتي مكانها حجة مفكرسها كان محلت كان من دلنا علونا من تزبالت كاسوتنا نستن أبوتاتي حواتي كلهم هزوي كريستيان أرثوذكس وهذا من تاي من تلهم ضوء قال يخاونا كما سوي عروس ثمان منهم زلهم لهم من نسبة كريستيان لمنا كلام ما قد حدث كاثر قلنا كل ما عسر حتى أقول رسلنا أو بيت أفرين نابي دفرت كيف لنا بسحنك
السحدة بتوقع كنا وفاء لبدا قبره خنا بمزرعة ويكافل بمسان تبدلنا كا ناي سبل خان تبلدي خان مولو وامام كل سويت أهون بنترات ناي حتى الناس ريت عبنا بارغنا ودسنا نسأل ونقول قام فتحي نفسه قلنا مزواج كريستيان سواتي ارتران حق ريوت مقصد سماه وارسل راسم كاملنا قدس فاركم رزقنا عنا قولوا وعبيدنا اللهم ندحنا يفرسن سغاهم سكانا قولنا هنا قربنا سماه مزهون إلى المهمسة معلم حوين مزهون فسول لما كل ساعة علمنا أمين እግዚአብሔር ማረታ አዳገብረና መተዛሃልና ዝህብ ቅዱስ ሥጋው ከሁሉም ሰላም ለምናለና አሜን። ኦጎይታ በማህረት ካይመረበዳ አቶነት ፍንጹሕ ንሕሉ ክህበና መንቲ ሃይማኖትና ለምናለና አሜን። ኦጎይታ በማህረት ካይቅረበለና ክሳብ ፍጽምታና ሕብረት መንፈስ ቅዱስ ክሕልወና መንቲ ሃይማኖትና ለምናለና አሜን። ኦጎይታ በማህረት ካይመረበዳ እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስትን እሳትና ንለምናለና አሜን። ኦጎይታ በማህረት ካይመረበዳ እግዚአብሔር ምሶም ክቆጥረና ምንቲ ቅዱሳን ነቢያት ንለምናለና አሜን። ኦጎይታ በማህረት ካይመረበዳ ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንቲ ክበና ዕድሎም እውን ክኸፍለና ምንቲ ላካን ሃዋርያት ንለምናለና አሜን። ኦጎይታ በማህረት ካይመረበዳ ተናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንለምናለና አሜን። ኦጎይታ በማህረት ካይመረበዳ ንጹሕ ልቦና ናይ ሃይማኖት ቃል ዘይጉድለት ከቃንዑ ቅድስቲ ቤተ ክርስቲያን ኣገልገልቲ ንሳቶም እዮም እሞ እግዚአብሔር ነዊሕ ዘመን ዓቶም ክበና ምንቲ ብፁዕ ኣቡነ ጴጥሮስ ምንቲ ብፁዓን ሊቃነ ጳጳሳት ኤጲስቆጶሳት ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ናይ ክህነት ስልጣን ካብኣቶም ከይርሓቕ ትጋሃሶም ፍርሃቶም ክሳብ መፈፀምታ ክቦም ጾሞም ድማ ክቕበል ምንቲ ቀሳውስትን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ፍጹም ቅልጥፍና ክህቦም ብንጽህና ቀርቡ ጾሞምን ፍቅሮም ክዝክርን ምንቲ ዲያቆናት ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ግዴቱ መርሶም ክፍጽሙ ትጋሃትን ክቦም ምንቲ ንፍቀ ዲያቆናትን አንበብትን መጻሕፍትን መዘምራንን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ልመናን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምአን ክቕበል ምንቲ መብለታትን ርግእ ዘይብለን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ኣክሊል ድንግልና ክቦም እግዚአብሔር ውልድን ኣዋልድን ክኾኑ ጻምኦም ድማ ክቕበል ምንቲ ደናግል ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ዓርሲ ትዕግስቶም ክቦም ምንቲ ዕጉሳት ሰባት ንልምናለና አሜን። ኦጎይታ በማህረት ካይመረበዳ ንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ሰናይ ዕድልን ሓጢኣቶም ንምስትስራይ ናይ ካልኣይ ድልት ጥምቀት ክቦም ማሕተም ቅድስቲ ሥላሴ ክሓትሞም ምንቲ ሓደስቲ ኣመንቲ ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ኣብ ዘመንና ፍጹም ሰላም ክባ ምንቲ ሃገርና ምንቲ ኤርትራና ምንቲ ዛነብረላ ዘለና ሃገር ምንቲ ኣሜሪካ ሰላም ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ፍርሃትን ጥበብ ክቦም ምንቲ መኳንንትን ሰበስልጣን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ነፍሲ ወከፍ ዝጥዕሞን ዝሕሽን ድልየቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር መንገዲ የማን ክመርሖምን ኣብ መሕደርዮም ካብ ሰላም ክመልሶምን ምንቲ ባሕርን የብስን ዝነብሩ ሰባት ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ምንቲ ነናይ ዕለት ሲሳዮም ክቦም ምንቲ ጥሙያትን ጽሙዓትን ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ፈጺሙ ከረጋግቦም ምንቲ ህዝናትን ጉያትን ንልምናለና አሜን። ኦጎይታ በማህረት እግዚአብሔር ካይመረበዳ ካብ ማእሰርቶም ክፈትሖም ምንቲ እስራት ንልምናለና አሜን። ኦጎይታ በማህረት እግዚአብሔር ናብ ሃገሮም ክመልሶም ምንቲ መርኻት ንልምናለና አሜን። ኦጎይታ በማህረት ካይመረበዳ እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ጻሞ
ዋጋ ጻሞም ከኸፍሎም መንተሰዱ ሰባት ልምናለና አሜን። ኦ ጎይታ በምህረትካ እግዚአብሔር በቁጥብ ክፍውሶም ምሕረቱን ጸጉን ክሎ ኸሎ ምእንቲ ጥሙያትን ድውያትን ልምናለና ምእንቲ ሕሙማንን ድውያንን ልምናለና አሜን። ኦ ጎይታ በምህረትካ እግዚአብሔር ንዕረፍቲ ቦታ ክቦ ምእንቲቶም ካብ ቅድስት ቤተክርስቲያን ዝሞቱ ሰባት ልምናለና አሜን። ኦ ጎይታ በምህረትካ እግዚአብሔር ወደሎም ከይሓሰበ ካብ ቁጥዑ ናብ ምሕረት መይሱ ፍጹም ዕረፍቲ ክቦም ምእንቲ ዝወደዱ ኣቦታትና ኣሕዋትና ኣሃትና ንልምናለና አሜን። ኦ ጎይታ በምህረትካ እግዚአብሔር ዝናብ ኣብ ዘድልዮ ስፍራ ክዝንብ ምእንቲ ዝናብ ልምናለና አሜን። ኦ ጎይታ እግዚአብሔር ኣፍላግ ሳብ መስኖም ዓቕሞም ክመልእ ምእንቲ ማያት ኣፍላግ ልምናለና አሜን። ኦ ጎይታ በምህረትካ እግዚአብሔር ንምድሪ ዝረአን ዝዕፀድን ፍረ ክባ ምእንቲ ፍረ ምድሪ ንኩልና ብፅረትና ንልምን መንፈስ ሰላም ክፈነና ንልምናለና አሜን። ኦ ጎይታ በምህረትካ መንፈስ ቅዱስ እንተንስእ ደቢብና ፀጉ ክነዓቢ ስሙን ክንምካሕ ኣብ መሰረት ነቢያትና ሃዋርያት ክንነ ፀሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምኖ እግዚኦ Yeah.
ማርያም ቅድስት ድንግል በክልኤ ታቦተ መንፈስ ቅዱስ ከምጽአተ ሀዳስ በከመ ይቤ ጳውሎስ ወኩዘ ለይኩን ጸሎቱ ወበረከቱ ያህሉ ምስለ ወጻፍ ጴጥሮስ ወምስለ ወጻን ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወምስለ ኩልነ ህዝበ ክርስቲያን ወምስለ ደብርነ ደብረ ብርሃን ወምስለ ሀገሪትነ ኤርትራ ወምስለ ዛቲ ሀገር ለዓለመ ዓለም። ቀዳማዊ መልእክት ጳውሎስ ናብ ቆሮንቶስ ምዕራፍ 15 ከ20 እስከ 49 ሕጂ ግና ክርስቶስ ካብ ሙታን ተንሥአ በዝኻ ናይቶም ዝሞቱ ብኹል ትንሳኤ ኮነ። ስለዚ ከምዚ ሞት ብሓደ ሰብ ዝመፀ ከምኡ ከዓ ትንሳኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግና ከነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣን ሓይልን ስዒሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣጋሩ ክሳዕ ዘብረሮም ክነግስ ይግብኦ እዩ።
እቲ ክድምሰ ዘለዎ ናይ መወዳእታ ፀልዐኻ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣብ ግዚኡ እዩ ንኩሉ ኣብ ግዚኡሉ እዩ ክብል ከሎ ግና ነቲ ከም ዝግዛእ ዝነበረ እግዚአብሔር ኣቦ ከም ዘይምልከት ጉህል እዩ። ኩሉ ምስ ተገዝኡ ግና ኣምላኽ ኩሉን ኣብ ኩሉ ምእንቲ ክኸውን ወልድን ገዛ ርእሱ ነቲ ኩሉ ዘግዝአሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ሙታን ዝጥመቑ ደኣ እንታይ እዩ ረብሕኦም? ብሰሩ ሙታን ዘይተንስኡ እንተኮይኖምሲ ስለምንታይ ዳ ኣብ ክንዶኦም ዝጥመቑ? ስለምንታይ ከንሕና ኩሉ ግዜ ኣብ ኣፍ ድንገት ንነብር ኣለና? ኣሕዋተይ ኣነ ኣብ ፀፅባሕ ሞት ዘጓንፈኒ ዘሎ በጣባኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ ኣረጋግፀልኩም ኣለኹ። ኣነ ኣብ ኤፌሶን በረከት ኣብ ሃብተ ወልድ ሃብተ መንፈስ ቅዱስ ዘወረደ ላዕለ ሐዋርያት ከማሁ ይረድ ወይ መካብ ዳልየ ሐዋርያ ጳውሎስ ሰናየ መልእክት ፈዋሴ ብርሃን ትንሣኤ መድኃኒናን ኢየሱስ ክርስቶስ ረዱን ሐዋርዩና ዘጋቢን ካብ ዝኾነ ቅዱስ ጴጥሮስ ነገረ ቃል እዩ። በረከቱን ረድኤቱን ምስኩርን ህዝበ ክርስቲያን ይኹን አሜን። ቀዳማይ መልእክቲ ጴጥሮስ ምዕራፍ 1 ካብ ፍቅዲ 1 ክሳብ ፍቅዲ 13 ናይ ኢየሱስ ክርስቶስ ሐዋርያ ካብ ዝኾነ ቅዱስ ጴጥሮስ ናብቶም ኣብ ጳንጦስን ኣብ ገላትያን ኣብ ቆጳቅያን ኣብ ኤስያን ኣብ ቢታንያን ተሰዲድኩም ፋሒልኩም ዘለኹም ኢየሱስ ክርስቶስ ዝዛት ትኾኑ ብምንጻግ ሎሙ ከዓ ምእንቲ ክትነጽሁ በቲ ቀዳሲ ዝኾነ ስራሕ መንፈስ ቅዱስ እግዚአብሔር ኣቦ ዝሓረየኩም ጸጋን ሰላምን ኣባኻትኩም ይብዛሕ። ናይ ኢየሱስ ክርስቶስ ካብ ሞት ብምንትስኡ ህያው ተስፋ ዝሃበና ብብዙሕ ምሕረቱ ብሓድሽ ልደት ውሉድ ዝገበረና ኣምላኽ ኣቦ ጎይታናን ኢየሱስ ክርስቶስ ይመስገን። ንሱ ነቲ ዘይበርስ ዘይባላሾን ዘይፅምሉን ኣብ ሰማያት ኣንቢሩና ዘሎ ርስቲ ከም እንወርስ ገበረና ህያው ተስፋ ንስኻትኩም ስለ ዝኣመንኩም እቲ ኣብ መወዳእታ ዘመን ክገሃድ ዘለዎ ድህነት ክሳብ ዝመፅእ ሓይሊ ኣምላኽ ሕልወኩም እዩ። ሽሑ እኳ ሕጂ ንቁሩብ ግዜ ብብዙሕ ዝዓይነቱ ፈተና ክትሓልፉ ግድእ እንተኾነ በዚ ክትሕጎሱ ኢኹም። እዚ ከዓ እታ ሕጂ ከዓ እምነትኩም ሓቂ ከም ዝኾነት ከረድእ እዩ። ወርቂ ሽሑኳ ብሓዊ እንተተኮልዐ ብራሳ እዩ። እምነትኩም ግና መሰፈተነት ኣዝዩ ዝበለፀ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋና ስብሓትን ክብርን ከተምጻእልኩም እያ። ከይረኣኽምዎ ተፍቅርዎ ሕጂ እውን ከይረኣኽምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድህነት ነፍስኩም
مس قبلكم بغنجر زي كالكور حاجوس تحقوسوا علىهم وتوم بزعباتنا أحدكم سنة دبت أجا سنة بين نبيات بزعبات زمرهان الزبعابي تقال مرمرو تي أبعتهم حريرو بزعبات أي كروسوس بزعباتي زسعبن كبرون زنبز نبر منفس كروسوس بزعبا أيناي سب أيناي جزين يملكت كم زنبر يمرمرون أبرو أملاكا تي أقول قلوتهم نعهم أنبر نجازارسهم كم زيهونا قلت ألهم زي نجارات زي بتوم عبسما السلاخ منفس قدوس ينا وانجل سبقكم لو قاعد حجة تنجركم الله نزل نجار زما لقون كريوي وهبيو أتمحواتي على مسوات على في مو نزع على مزن أو على كله عايز تذكروا آتم سب إسرائيل نزق الذي سمعوا خمتي تعال غاتم تفضل وين نزراوي بتي أملاخ بو أما لكم ذكور راحل الأمرات تمرتن أملاخ تذكرون له سمعين بلا نزق تمدم وخير أملاخ للعالم أوتوتو لتوفر يسوع كريم دم أبد زي بالله سغلكم وقتلكم ومطوا تخذوا سلدي كان كأملاخ كان ما أتلكم فاتحوا آدم سوداوي تمزع وخنديبل نجي أقول له سعد كنير إله نسبي ما نيسب دلوا خاء أكنا وطني البيت حبوا سنساني كأل البلد سقايب التسعة نبري أمانيان نفسيان في أنا يتحداني خانور بسان كارنا أما أمر كلام بسان كيف سعد قد فلي خانسا أمدتي هو أغلط كان سعد من الله وقال ما حبس فتنبني خاء عوان أترسي أبرتان يخون داويد كم ثم تخم تغابر خاصاب لما معكن كم دلهم أرادت أن نقروكما لهم مباركة نص النبي سنة هنا أملا حدا خمفرين خلصوا أبفانا من محلا خمز محلا اللي يفلم نقل النفسه أفيقل كم دي تلب سمعه خام بسمع كم دي رياء ودين فليد وخاء لعبة سأخرس تستدار أملاخ نادي يسر زي
أتنسي وين نستغلها نأخذ نيدي نقرب مسخات كلينا حدد ما إما نملا نقول مستغمت تتسام من فسكب نسخباب مستغمله نزل نسخات من طريق وسمع ودلهم نسخ أساسا لا داويد بعلو دعا ويتاين صلاة عمر بيت الخاصة أبي ما نيتغمت ولا يبلمن نسسنا بسماء حرقن باسي أملاخ نسو نزل نسو هاتكم لغتكم يدعوا ويتاين مسيحكم تقبروا بزنا بيتسع برقد تفلت ملأوا أبي وتلا على قال يوزن عن الذين يصلوا التسبيحات وترسل على
ተዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ተተተብራኖ ተዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ተተንሥአ እሙታን አመ ሣልስተ አርገ በሰማይ ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት እግዚአብሔር ያሉ ምስሌክ ሰብሖ ለአምላክ ህሊና ልብክ አውዳመተ ኢየሩሳሌም ዝመረና ናይ ኩሎም ቅዱሳን በረከት የጠቃፍልና ናይ ኩሎም ምሕረተ በዓለም አውርደልና ወላሂ መንግስተ ሰማይ ኩሎም ቅዱሳን ይጽሐፈና ማህበሩ ሰረይ ቃል ያተቀበለና
بعدنا سلام عرت أولو عمل سلام تبرنا قال من ماتي وسنحسبنا مالك وسلام يفتحنا بشير لك سماء بركة ردية تقابلنا كلهم هزموا كريستيان سواء يتران قد عالم دعوه فهاقري هو من قصة سماء وارسلنا نتبت كل لبع نتعامل بسام الأعتار المدنا أبو نزل السمي عن الجنب ربنا سنتايتك سنتساتك واشكاك سماك ورنا بريهم غيرك جرانا لنا دورنا لوك زعلنا لوك لنا دينا كفوارنا أخذنا كسونا نكس عيل كبر زرعنا كيون ቅዱስ ገብርኤል መልአክ ሰላምታ ሰላም ይበልክም ከህናቤ ድንግል ስጋውን ድንግል አነ እግዚአብሔር ጸባኦት ሰላም ለኩለኩ ንስሪ አወስብርፊ ፍረመስሩ ብሩፍዩ ኦ ለተጸጋ እግዚአብሔር መሳፍዩ ኦ ፍስኪ ደስ ይበልኪ አዲያና ስለሰሪና አፍቁር ወድሪ ኢየሱስ ክርስቶስ ምንታና ምህረተንና ክርስቶስ ተንሥአ እሙታን አስሮ ለሰይጣን ሆነ ንንጹሓን ሃዋርያትካ ነዝን ንስኻትኩም ትሪእዎ ዘለኹም ብዙሓት ጻድቃን ነቢያትን ክርኢ ደልዩ ግና ኣይከኣሉን ዝሰምዑ ዘለኹም ክሰምዑ ደልዩ ግና ባይሰምዑ እናታትኩም ዝሪኣ ዘለዋ ዓይነት ዝሰምዓ ዘለዋ ኣይዛን ፃኒን ከም ዘለዎም ሕጂ ድማ ቃል ቅዱስ ወንጌልካ ንሰምዕ ሰሚዕና ድማ ነተግብር ብፀሎት ቅዱሳን ዝበቃና ግበረና
كساوسن عالم سرقام نساء غانا من ساون جلكم روم سوكون أوش سوخازن لو كل دوين كل ما من كحويون كوادا عدي مزنا برعوم مستيركام ورزل عكايم نساء غا الجغاء وعملاغنان وقيدان عملاغنان برهان قصر كهان لأخلنا نايد برهان نحلنا عين تابرهلنا قال كل زون جل قابت بعد كنسمع زبق عنا قبرنا كم سمعنا أيوه نسرهم بركن سمع تراي أيوهون أبكر دحالة سلاسة سلسامي دي سرناي بربي ودنا نفر بارخنا نهز بخاء بس حدق مقص سمعتون سلالونا خكون بروك زيابيه روازي كل عالم أملاكنا وبرو والوار زيني يسبرو كلهم قسم كلهم راي تزيانا وبرو من بس كل سبراك تمسني ومن سيح كلنا
አንግዘ ሰማያት ቀሪባያ አሚንኮ ንስሓቶ አሜን። ወንጌል ዮሐንስ ምዕራፍ 20 ካብ ቁጥሪ 1 ክሳብ 19 በታ ቀዳመይቲ ሰሙን ማርያም መግደላዊት ገና ጸልማት ኮሏን ጊሃ ኣብ ጥቓ መቃብር መጸት እቲ ንቓብ ኣብ ደገ መቃብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስሞን ጴጥሮስን ናብቲ ኢየሱስ ዘፍቅሮ ካልኦት ደቀ መዝሙርን መጺኣ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይፈልጥን በለቶም። ሽዑ ጴጥሮስን እቲ ካልኦት ደቀ መዝሙርን ወፁ ናብቲ መቃብር እውን ከዱ። ክልቲኦም ብሓንሳብ ጎየዩ እሞ እቲ ካልኦት ደቀ መዝሙርን ጴጥሮስ ቀደሞ ኣብቲ መቃብሩ ቅድም በፅሐ። ደኒኑ ተጠመጠ ከዓ ኣብኡ እቲ መግነዝ ረኣየ ግናተ ኣያተወን። ሽዑ ስሞን ጴጥሮስ ድሕሪ መፂና ኣብቲ መቃብር ኣተወ። ነቲ መግነዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ ማዕረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ ትቅድም ናብቲ መቃብር ዝመፅእ ካልኦት ደቀ መዝሙር ኣተወ። ርኡ ድማ ኣመነ። ምክንያቱ ነቲ ካብ ምዉታት ክትስእ ይግብኦ እዩ ዝብል ፅሑፍ ኣየስተዋዕልዎን ነበሩ። ሽዑ እቶም ደቂ መዛሙርቱ ናብ ቤቶም ተመልሱ። ማርያም ግን ኣብቲ ኣብ ደገ መቃብር ደው ኢላ ትበኪ ነበረት። እናበኸየት ከዓ ናብቲ መቃብር ድንበለት። ኣብቲ ስጋ ኢየሱስ ዝነበሮ ፃዕዳ ክዳውንቲ ዝተኸድኑ ክልተ መላእክቲ ሓደ ብትርኣስ ሓደ ካብ ትርጋስ ረኣየት። ንሳቶም ድማ ኣንቲ ሰበይቲ እንታይ የብከየካ ኣሎ በልዋ። ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈለጥኩን በለቶም። እዚ ኢላ ንድሕሪያ ግልፅ በለት እሞ ንኢየሱስ ደው ኢሉ ረኣየቱ። ኢየሱስ ከም ዝኾነ ግን ኣይፈለጠትን። ኢየሱስ ከዓ ኣንቲ ሰበይቲ እንታይ የብከየካ ኣሎ እንታይ ከተደሊ ኣለኹ ንመን ከተደሊያ ንክበላ። ንሳ ከዓ ሓላዋ ተኽቲ መሲሏ ጎይታይ ንስኻ ልዒልካያ እንተኾንካስ ኣነ ክወስዱ ኣበይ ከም ዘንበርካየ እንዶ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልፅ ኢላ ብዕብራይስጥ ረቡኒ በለቶ። ትርጉሙ መምህር ማለት እዩ። ኢየሱስ ከዓ ገና ናብ ኣቦይ ስለዘይዓረኩ ኣይትንኪልኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኩም ዓርግ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶ ንዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም። ብወዲ ኣምላኽ ዝኣምን ናይ ዘለኣለም ህይወት ኣላቶ። ቀዳሚኡ
እግዚአብሔር አቦ ጌታ አምላክና መድኃኒትና ኢየሱስ ክርስቶስ ካብራን ለምን እንደልናለና ወጎይታ ካወሰን ዓለም ክሳወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ጋር ዘክር ጸልዮ በሰላም ካብ ሰማይ ዝርከብ ኩሉ ሰላምና ልባና በንወልና ጎና ብህይወትና ሰላም ሃበና ንሃገርና ኤርትራኸው ንሃገር ኣሜሪካ ብሰላም ዓቅ ኣወፃና ውሽጥን ዘለዎ ጎረባብትና ኩሉ ሰላም ኣሰርግዎም ኦ ንጉስ ሰላም ኩሉ ሂብካና ያቓሞ ሰላምካ ድማ ሃበና ኦ እግዚኣብሔር ብዘይካ ካልእ ንፈልጦ ስለዘይብልና ጥሪትካ ግበረና ዋጋና እውን ሃበና ቅዱስምካ ንሰምን ንፅውዕና ኣለና ነብስና መንፈስ ቅዱስ ክትድሕና ኣባና ልዕል ባሮትካን ኣብ ኩሉ ህዝብካ ሞት ሓጢኣት ኣይበርትዓና ባሕሪ ወድኻ ምስሉ መንፈስ ቅዱስን ክብሪ ምስጋናን ስልጣን ዘለካሉ ሳን ዘላለም ሽርያ Oh
ኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወላ ዋሕድና አምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላክ ዝተረኸበ ሓቀኛ አምላክ ዝተወለደ ፍጡር ዘይኮነ መለኮቱ ሰብኣዊ ማዕረ ዝኾነ ኩሉ ዝተፈጥረ ብዘይብኡ ግና ኣብ ምድሪ ኮነ ኣብ ሰማይ ዝተፈጥረ የሎም እንታና ምንትሰብ ምትምድሓና ካብ ሰማያት ዝወረደ መንፈስ ቅዱስ ካብ ዴና ቅድስት ድንግል ማርያም ስጋ ለቢሱ ፍጹም ሰብ ኮነ ሰብ ኮይኑ ድማ ዘመን ጴንጤና ጲላጦስ እንታና ተሰቕለ መከራ መስቀል ተቐበለ ሓመ ሞተ ተቐብረ ኣብ ቅዱሳት መፅሓፍቲ ከም ዝተፃሓፈ ኣብ ሳልሳይ መዓልቲ ካብ ሙታን ተፈልዩ ብክብሪ ናብ ሰማይ ተዓረገ ከም ብሓድሽ ንያዋን ንሙታን ክፈርድ ክመፅእ እዩ መንግስቱ መወዳእታ የብሉ ጎይታን ማሕወይ ብዝኾነ ካብ ኣብ ዝተረፀ መንፈስ ቅዱስ ንኣምን ምስ ኣብን ምስ ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተክርስትያን ንኣምን ሓጢኣት ንምስትስራይ ብሓንቲ ጥምቀት እውን ንኣምን ስጋውን ደሙን ይቀበል ንጹህ ዘይኮነ ግን አይቀበል ሰይጣን ሰራዊትን አስተዳሎ መለኮት ሓዊ ኮይነድር ኣብ ልቡ ቂምን በቐልን ኣብ ሓሳባቱ ዝሙትን ካልእን ዘለዎ ኣይቕረ ኢደይ ካብ ስጋው ርስሓት ከም ዘንፃኸኹም ድማ ካብ ናይ ኩላትኩም ሓጢኣት ንጹህ እየ ብድፍረትኩም ከይተነሳሕኩም ኣብ ናይ ጎይታ መድሓኒና ኢየሱስ ክርስቶስ ስጋን ደም ምስ ትቐርቡ ሓጢኣትኩም ኣብ ርእስኹም እዩ ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘቃለለ ወይ ሰዓቐን ዝተዛረበ ወይ ከዓ ብኽፍኣት ኣብ ውሽጢ ቅድስቲ ቤተክርስትያን ዝቆመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ እውን ከም ዘሽካዕልልን ይፍለጥ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካህነበሳት ካብ እግዚኣብሔር ክቕበል እዩ ጎይታዬን ኣምላኸይ ገባር ስርዓትን ኣብ ሰላም ፍቕርን ብኩዕ ሕሊናን ምቅናት ዝጋብቶትን ኣርሓቐለይ ፍቕሪ ሰላም ብዘለዎ ዘመን ሰናይ ናብሮም ዘስምሮኻ ቅዱሳን ኣገልገልትኻ ክፅበሩ ክፈለኒ
ካብ ሰማይ ዝወረድካ ሰማይ ምድራን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ ይኮነ ዓኻ ምስግኑ ንኩሉ ህዝብካ ሓደ ዝገበርካ ንስኻ ካብ ሰማያት ዝተረኸበ ሰላም ጋር ኩላ ምድር መላእኽያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድር ንሰብ ፍቕርን ሰላም ይኹን እናበሉ ዘመስግኑኻ መንፈሳዊ ሰላምታ ንዓድሕና ንስዓ ምድዋት ግበረና አሜን ሰልዮ ንሳውን ሞት ዘይብላ ሰማያዊት ያብ ጌታና ኢየሱስ ክርስቶስ ምስሉስ መንፈስ ቅዱስ ለኩም ኩልሳን ዘላለም ዓለም አሜን። ቅዱስ ዲዮስቆሮስ መንፈስ ቅዱስ ደረሶ ናይ ቁርባን ምስጋና ጸሎቱን በረከቱን ምስ ብፁዕ አቡነ ጴጥሮስን ምስ ኩሎም ጳጳሳትና ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ከምኡውን ንሃገር አሜሪካ እውን ብረድኤት ዘላለም ዓለም ይሓልወልና እግዚአብሔር ምስለ ኩልክም
ውዳሴና ውዳሴ ሁሉም ነቢያት ሐዋርያት ውዳሴ መላእክት ግበረና እግዚአብሔር ሰላም ሕሎም አይጥሎት የውርደልና በሃይማኖትና ኦርቶዶክስ ተዋህዶ የጽንዓና ነኹላና መንፈስ ቅዱስ አውሪብን ሓዲሩ ስርዓት ቤተ ክርስቲያን ትምህርት ቤተ ክርስቲያን ሰሚዕና ክዳን መርዓ ተኸዲና ተዳሊና ንሓዱ ማይጥሎት ለኣኸን ኣብ ገና ኤርትራ ሰላም ባሕርን ዘለና ዓዲ ምድሪ ኣሜሪካ ሃገረ ክርስቲያን ነብር ገይርማ ረኸልና ቅዱሳና አውደ ዓመትና አውደ ዓመት ኢየሩሳሌም ግብረና አቡነ ዘበሰማያት ንድገምኩላ ሰማያት ይቀደስ ሲሳየነ ከመነነ mungkin ada sekarang ada mamlo ملاقتهم كي تفكروا እግዚአብሔር መንግስት አለው ሰማያት كي ተረበቀስ ምድር كي ተራይ حمل مالات كي በሆኑ እግዚአብሔር መንግስት አለው ቅዱስ ፀሐይን ወርሕን ቋንቋን ምላስ ብርሃናት እግዚአብሔር መንግስት አለው ቅዱስ እንቃሳስ እንስሳት ቅዱስ ነፍር አዕዋፍን ቅድመ አራዊት ባህርን እግዚአብሔር መንግስት አለውና አዳም በአርአያው በአምሳሉ كي ፈጠሮን ትእዛዙን የብረሰ እግዚአብሔር መንግስት አለውና አብን ወልድና መንፈስ ቅዱስን ክብር ምስጋና ይሁን ለሁሉ ቅዱሳን ዘላለም አሜን። ክርስቲያን ዝሆነ ህዝብ ሀገር ከሰም እንደራው ይባርክ ጸጋውን ናባና ለአህ አሜን ወር ናቅዱስ ቤተ ክርስቲያን ጋር ደገም መሐረት ሃይማኖት ከምድራ ግበረልና አሜን እና ቅዱስ ሥላሴ ወሳዕመዳ ታስተባፈጽ መልና አሜን ወቁይታና ይሁን ዘሐመዙ ኸምጽሐሞም ፈውሶ አሜን ወገሻን ዘሆዱ አቦታት ነህዋኑ መገደም ረሕሞ በሰላም ብትዕና ለናቆቶም መለሶም አሜን ንፋስ ሰማይና ማትን ባርኽ አሜን ከመጠን ዘገኻና ይዛዕም ዝያፍረም ግሩብ ባርኽ አሜን አብዝ
زوت الحق الله قبلنا آمين سلام كأذن عنا آمين كل كثيرنا ناس سنين قرق حاسو لبسنا عد حالات زخون ملاس آمين كل ساعة قدس بيت كريستيان كا وتلوك استوحب ونزق كبو ليك أو بيت كريستيان سلام ها آمين الله نسوا كبب سوا كل محيانا زخون سلام هذا حلو آمين أول عهيمانا وكينا مسومات نزعرفوا نفس أبتنا حاتنا خلوا نزوا كريستيان سواتي رتنا حقرهم قست سماء وارسلنا آمين برسام الله يرسم سماء وقوم يغفلون بعد عن بغروان بويني بميرون بمبرهاتي بمقرجة بمزحة من باب وحبيتهم نزحدي كلهم باركم من تقبل اللهم آمين برسام لحنا محلنا مركاب زمسانا تاكمون نزلوا كلهم لحد حلهم آمين أقول مفرح من مركب سوا زغروا الكاتب تقبل اللهم آمين نتج أن السنة كلها حقوس آمين نزل مع سنة سدتنا مركب نزلوا بمرين مجداد تحدوا أملهم على كان حمنام آمين قام مرنا يوسنا وخام نزل يلقي خنذكرهم نزادنا أخلام سوى قصة خنذكرهم آمين نعين حدي أدنيا ماري خنذكرني آمين أوقيت هاد حلوس خبارخ أوقيت هاد حلوس خبارخ آمين أوقيت هاد حلوس خبارخ نزل على محل ومن عبي ومن أمين محرم أغزيو وجزهلو لذلك أنا بابا ساتن بابا ساتبي بابا ساتن تساويس وليكونات وكلو ሰማይ ይስማ ምድሩን ጽንት በል መሰረታትን ዝውን ይደንግጹ ألا تنبروا በኋላሙ ወለደ ማርያም ታንገደ በንጹህ ድንግልና እግዚአብሔር ተወልደ ተቀበለ ካባታ ዲሁ ምግብና ለደ ከመጻናት በቀየ በጋሃት ተመላለሰ ከምሰር ተራየ ከብል ሽታዕቤ ኣብ 30 ዓመት ኣብ ዮርዳኖስ ተጠምቀ ጾም በረቃ ሐደረ ዲያብሎስ ተበተነ በኃይል መለኮቱ ንገዛት ስመሳለ እግዚአብሔር በሰለስተነቱ ቅዱስ ቅዱስ ይሁን በዓሉ ንጉሥ ቅዱስ ከም ግዙ ትሕትና ወራየ ተዘከረ ተዘከረ
نسب زبترنا عدام قوارعود عادات من تنساه وتصاعدا والمكرا مسكر زرقان نطمنا قرصان لك مزامرتون سانا ورادو عقوم اسعب استيزي نحكت حاجات من انتهم تقر السقايو انكب العولهم زوازن وجاوز حد من تهم زفز دمي لهم آمين إسرائيل سبع عين كعب حاد ابن ماين تيوز استيوم نسمو حموت الكرمس حوص استيوم ماذا زينا
በስመ እግዚአብሔር
ምስለ መንፈሰ አገልግል ዛምነው የስብከት ብልጠት ዘይብሉና ባያለግስና በለጥላተ ነቶም አይምሮ ዝጎደሎም ከአክስተ ይብልዑ ወይኔም ስተይ ድንቁርና አዲኩም ብህይወት ነበሩና በለጸወን ጥበብ ዘመድኃኒ ውእቱ ዘበዘወነ በትዋዝጋው ወተዛየጠና በንሳተ ደሙ ወአረየ Amen.
ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉስ መዘምራን ደናግል መነኮሳትን ረዳኤን ጠዋርን ዘይብለን ዘውጣማትን ዘውትና አንስትን አርጎትን ሕፃናትን አብዛ አዲስ ቤተክርስቲያን ቆም ዘለው ሁሎም ስብሐት ዘክር በእምነት ክርስቶስ አጽናዮ አብ ጸሎትኩም ዘኩርና ዝበሉና ባርያ ሥላሴ ወልደ አማኑኤል ወልደ ማቴዎስ አብርሃ ጽዮን ገብረ ጽጌ ማርያም ወለተ ሐዋርያት ቅድስት ሥላሴ በእምነት ክርስቶስ አጽናዮ ኦገይታ በቅዱም ሃይማኖት ጸኒዖም ዝሞቱ አቡታትና አዋትና ናትናን ዘክሮም ነፍሶም ሳብራም ይስሐቅ ያዕቆብ አንብር ናናውን ካብ ኩሉ በደል መርገም ካብ ክሕደትን ካብ ሓስያም ሓድሞም ከዝና ድሕነና ብሕፍደትን ብርክሰትን ምስካዓትን ለውጣ ሃይማኖት ምሳረማን ካብ ምፅባራ ድሕነና ኦ ጎይታትን ሓይሊ ልብን ምሳልና እምሮን ሃበና ኩሉ ሰዓት ጥፋታትንና ኩሉ ኩሉ ሰይጣን ካብ ምንጭ ክሳብ ዘላለም ፈፂምና ንሪኦ ግበረና ኦ ጎይታ ባርካን ድሌትካና ኩሉ ሰዓት ፍፅም ሃበና ስምና ምስ ኩሎም ቅዱሳን ሰማዕታትና መንግሥተ ሰማያት መጽሓፍ ይወጽሐበልና ጎዳና ኢየሱስ ክርስቶስ ምስሉ መንፈስ ቅዱስ ሎም ኩሉ ሰዓት ዘላለም አሜን። Ah
Yeah.
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ምዕራፍ 18 ምክንያት ማዕከቢኦም እውን ነቲ ወልደ እግዚአብሔር ክርስቶስ ፍጡር እዩ ንዝበለ አርዮስ ከምኡውን ንኩሎም መናፍቃን ንፍልጢኖስ ንጳውሎስ ሳምሳጢ ንዋሊጶን ማኒን ንመርቅያን ነዛ ሐዋርያት ዝኣከብዋ ዝነበረት ቤተክርስትያን ዝኸበረት ቤተክርስትያን ንኽወርውዋ ዝተላዕሉ ኩሎም መናፍቃን ንምውጋዝ እዩ። እዞም 318 ኤጲስቆጶሳት ኣብ ኒቅያ ተኣኪቦም ኣውጊዞም ፈለይዎም፣ መንፈስ ቅዱስ ከዓ ሓቢርዎም ነበረ። ከም ሓደ ልቢ መኻሪ ከም ሓደ ቃል ተናጋሪ ኮይኖም ብፍቓድ ስሉስ ቅዱስ ፈለይዎም። ነዚ ናይ ሃይማኖትን ቀኖናን ስርዓትን እስክንድርያ ብዝነገሰሉ ኣብ መበል 636 ዓመት ብወርሒ ሕዳር ብታሽዒቲ መዓልቲ ይፀሓፉልና። ናይቶም ዝተኣከቡ ብሃይማኖት ዝፀንዑ ቅዱሳን ኣቦታትና 318 ኤጲስቆጶሳት እቲ ክቡር ዜናኦም እንሆ ሎሚ ንዓና ተፈልጠ። ነዚ ኩሉ ዓለም ብሃይማኖት ዘብርሁ ንሳቶም እዮም። እዚ ከዓ ካብ 4 መኣዝን ኣምልኮተ ጣዖት ስሩ ነቂሉ ዘጥፈአ ኩሉ ሰቡን ጎይታና ኢየሱስ ክርስቶስ ከም ዘገልግል ዝገበረን እግዚአብሔር ዝፈቱ ጻድቕ ንጉስ ቆስጠንጢኖስ ኣብ ዝነገሰሉ ግዜ እዩ። ሽዑ እቲ ከሓዲ አርዮስ ዘለዓለም ንዝምስገን ጎይታና ኢየሱስ ክርስቶስ ነቂፉ ፍጡር እዩ ኢሉ መጽሓፍ ክሕደት ጽሒፉ ናብ ቆስጠንጢኖስ ከደን። እግዚአብሔር ዝፈቱ ንጉስ ቆስጠንጢኖስ ነዚ ነገር እዚ ደጋጊሙ ክዛረብ ካብ ቃሉ ምስ ሰምዖ ናይዚ ከሓዲ አርዮስ ዝረኸሰት ሃይማኖት ካብ ክሕደት ቦርፎሪስን አርጌንስ ዘይትርሕቕ ምዃና ፈሊጡ ክሕደት ናይዚ ከሓዲ አርዮስ ጎሊሑ ስለ ዝተሰምዐ ብትእዛዝ እግዚአብሔር ኤጲስቆጶሳት ንኽእከቡ እዚ ንጉስ እዚ ኣዘዘ። ናይ እስክንድርያ ሊቀ ጳጳሳት ቅዱስ እለእስክንድሮስ እውን ነቲ ኣዋጅ ምስ ሰምዐ ብናይ ሊቃውንቲ ምእካብ ኣዝዩ ተሓጐሰ። ጉባኤ እውን ኣብ ናይ ፅርኢ ክፍሊ ዝኾነት ዓባይ ሃገር ኣብ ኒቅያ ይኹን ኢሉ እቲ ንጉስ ኣዘዘ። ሓይሊ እግዚአብሔር ዝሓደሮም ካብ ሓጢኣትን ክሕደትን ዝተፈልዩ 318 ኤጲስቆጶሳት እውን ኣብኡ ተኣከቡ። ኣብ ማእኸልቲ ጉባኤ 4 መናብር ዘርጊሑ እዚኣቶም ድማ
ኣብ ማእኸልቲ ጉባኤ 4 መናብር ዘርግሑ እዚኣቶም ድማ ሓደ መንበር ንናይ ሮማ ሊቀ ጳጳሳት አውሳኒዮስ ካልኣይ መንበር ንናይ ግብፂ ሊቀ ጳጳሳት እለእስክንድሮስ ሳልሳይ መንበር ንናይ ኤፌሶን ሊቀ ጳጳሳት ሶል ጴጥሮስን እዩ ራብዓይ መንበር ድማ ንናይ አንጾኪያ ሊቀ ጳጳሳት ኤዎስጣቴዎስ እዩ ንጉስ ቆስጠንጢኖስ ንሳቶም ኣብ ዘለውዎ ኣትዩ ኣብ ማእኸሎም ኣብ ዙፋኑ ተቐመጠ ከመይ ኣብ ምድሪ ዝነገሰ ዓብይ ንጉስ ስለ ዝነበረ ዘጽንዕ ዘንጽህ መንፈስ ቅዱስን ኣብቲ ጉባኤኦም ነበረ ሓይሊ እግዚአብሔር ዝሓደሮም ቅዱሳን ኣቦታትና ኤጲስቆጶሳት እውን ክሳዕቲ ዝጽሕፉልና ብሓደ ስምምዕ ብጽቡቕ ህድኣት ካብ እግዚአብሔር ብዝወሃብ ትዕግስትን ምምራፅን ነበሩ እዞም 318 ኤጲስቆጶሳት ድማ እግዚአብሔር ኣብ ወዱ ፍታዊኡ ጎይታና ኢየሱስ ክርስቶስ ዘድሕንን ዘጽንዕን ዘንጽህን መንፈስ ቅዱስ ስለዝገለጸሎም ብወርሒ ሕዳር ታሽዓይ መዓልቲ ነዚ ስርዓት ሃይማኖት እዚ ከምኡ ከዓ ትምህርቲ ሃዋርያት ወሰኑልና ዝፀሓፍዋን ዝወሰንዋን ሃይማኖት ከዓ እዚኣ እያ ንኩሉ ንዝገዝእ ዝርአን ዘይርአን ኩሉ ፍጥረት ዝፈጠረ ብሓደ ኣምላክ እግዚአብሔር ኣብ ንኣምን ካብ ኣብ ዝተወልደ ቀዳምን ሰዓብን ዘይብሉ ብወዲ እግዚአብሔር ብጎይታና ኢየሱስ ክርስቶስ ንኣምን ኢና በሉ እዚ ከዓ ካብ ባህሪ ኣብ ዝተረኽበ እዩ ካብ ባህሪ ኣምላኽ ዝተረኽበ ናይ ባህሪ ኣምላኽ ከምኡውን ካብ ብርሃን ዝተረኽበ ብርሃን ዝተወልደ እምበር ፍጡር ዘይኮነ ብጎይትነት ምስ ኣብ ዝተተኻኸለ ኩሉ ብናቱ ቃልነት ዝተፈጥረ ኣብ ሰማይን ምድርን ዘለውን እንተኾነ ብዘይካኡ ምንም ዝተፈጠረ የልዎን ሰብ ኮነ ምእንታና እውን ተሰቕለ ሓመመ ሞተ ተቐብረ ኣብ ሳልሳይ መዓልቲ ካብ ሙታን ተፈሊዩ ተንሥአ ብምስጋና ናብ ሰማያት ዓረገ ንህያዋንን ሙታንን ክፈርድ እውን ብጎይትነት ካልኣይ ክመጽእ እዩ ብመንፈስ ቅዱስ እውን ንኣምን ኢና በሉ ወልድ ቅድሚ ሙላዱ ንሱ ዘይነበረሉ ዘመን መዓልቲ ነበረ በዚ ከዓ ከይተፈጥረ ካብ ኣብ ተረኽበ ዝብል ወይ ድማ ካብ ካልእ ኣካል ወይ ካብ ካልእ ባህሪ ተረኽበ ዝብል ወይ ንሱ ከም ዝልወጥ ዝዛረብ እንተሎ ሓዋርያት ዝኣከብዋ ቤተ ክርስቲያን ክብርት እያ እሞ ተውግዞም እያ ህያው ጥበብ ሓይሊ ዝኸውን ናይ ኣካላዊ ቃል ኣቦ ብኣካላውነት ዘሎን ካብ ፍጹም ኣቦ ዝተረኽበ ፍጹም ወዲ ዘለዎ እግዚአብሔር ኣብ ሓደ እዩ በሉ ኣብ ድማ ንሓደ ወልዲ ዝወለደ እዩ ካብ ሓደ ኣብ ጥራይ ዝተረኽበ እግዚአብሔር ቃል ሓደ እዩ እግዚአብሔር ቃል ንኣብ ብመልክዕ ዝመስሎ ብባህሪ ዝተኻኸሎ እዩ እቲ ቃል ስርሑ ንኩሉ ዝገልጽ ጥበብን ሓይልን እዩ ንኩሎም ፍጡራን እውን ዝፈጠረ እዩ ካብ ሓቀኛ ናይ ባህሪ ኣቦ ዝተረኽበ ሓቀኛ ናይ ባህሪ ወዲ እዩ ካብ ዘይርአ ዝተረኽበ ዘይርአ ካብ ዘይልወጥ ዝተረኽበ ዘይልወጥ ካብ ዘይመውት ዝተረኽበ ዘይመውት ካብ ቀዳማዊ ዝተረኽበ ቀዳማዊ እዩ እግዚአብሔር ኣብ ልዕሊ ኩሉ ኣብ ኩሉ እውን ብምልኣት ዘሎ እዩ እግዚአብሔር ወልዱን ኣብ ልዕሊ ኩሉ ኣብ ኩሉ ብምልኣት ዘሎ እዩ እግዚአብሔር መንፈስ ቅዱስ እውን ካብ ኣብ ዝሰረፀ ሓደ ኣካል እዩ ህይወት ድማ ዝዕድል እዩ ልዕሊ ኩሉ ኣብ ኩሉ ብምልኣት ዘሎ እዩ ስሉስ ቅዱስ ንዘለኣለም ብሓደ መለኮት ፍጹም እዩ እግዚአብሔር ሓደ እዩ ዘይትኽፈልን ዘይትፋለስን መንግስቱን ሓንቲ እያ ካብ ስላሴ ፍጡር ዳሕራዊ ዝበሃል ምንም የልቦን ኣብኦም እቲ ሓደ ነቲ ሓደ ምግዛእ የልቦን ኣብ ካብ ወልድ ተፈልዩ ዝነበረሉ ዘመን የልቦን ወልዱን ካብ መንፈስ ቅዱስ ተፈልዩ ዝነበረሉ ዘመን የልቦን መንፈስ ቅዱስን ካብ ኣብን ካብ ወልድን ተፈልዩ ዝነበረሉ ዘመን የልቦን ስሉስ ቅዱስ ብኩሉ መዓልትን ብግብርን ብስምን ከይተለወጠ ከይተፈልየን ጸኒዑ ዘሎ እዩ እምበር ጥንቲ ዘይብሉ ቀዳማዊ ወልድ ዘሎ እግዚአብሔር ኣብ ጥራይ እዩ ከምኡውን ወልድ ኣይምርመርን እዩ ማንም መርሚሩ ኣይረኽቦን እዩ ኣብ ድሕሪ ዘመን ኣይወለዶን ንሱ ቀዳማዊ ወልድ ምስ ኣብ ብቅድምና ዝነበረ እዩ እምበር ዘይመውት እዩ ምስቲ ዘይመውት ኣብ ከዓ ፈጣሪ እዩ ከም ኣብን ንኩሉ ዝፈጠረ እዩ ከምኡውን መንፈስ ቅዱስ ምስ ኣብን ወልድን ብቅድምና ዝነበረ ቀዳማዊ እዩ ብኩሉ ስራዕ እውን ምስ ኣብን ወልድን ሓደ እዩ
ጉባኤ ዘቆሙሉ ቤተ ክርስቲያንን ዝተቀበለቶ ሐዋርያት ዝመሃርዎ ሐቀኛ ትምህርቲ እዚ እዩ አሚኖሙሉ ጸኒዖሙሉ ንኽነብሩ ዝተነግረ ኩሉ በብክፍሉ ዘሎ ነናቱ ምክንያት እንታይ ምዃኑ ንኽፈልጡን ዘይተመሃሩ ፍልጠት ንኽትከውን አቦታትና ኣብ ኒቅያ ዝወሰንዋ ዝሓገግዋ ቅድስት ሃይማኖት እዚኣ እያ ኣብ ውሽጡ እውን ናይ ዝኣመንዎ ኤጲስቆጶሳት ዜና ተጻሒፉ ኣሎ ቁጥሮምን Yeah.
ከመንሳተ
نسخة عام فصاص رحمة ربنا مسرحكون على بمنا نسخة عنا مجد فسبحنا نحن نحد أنت محركنا شويها محرق التبع نسأل كاس من بارم يخاطب مرونكم سلكم في اليوم زغدا بدلنا يذكر وقويتا محرك قطي في بصالنا نبخان ترعنا بخان أوينا بخان مهلل لنا لا لما على قداسي قدسان نبيات هاريات أركان سماعتات البرنا سلام محرطة معلم الأخرنا ولو ما يجعلوات يزمالنا بيانير نقدتنا نقدت يرسالي مقورنا سبعنا نوية لمنا إلا مننا نلتقص قد لو بامنس آم بسام الأخيار رمنا قدس مسكن وحنا ونجب مقبنا آمن قصة سمع سلوم بسام الصحبي والصحابنا أعرض سريكم عطياتكم أوداتي بموقاسي لله يسرسل قدس مريم ولاد يمسلوا ودات تعلق سلام من سلك انتهبنا أو نزو السميان للقبلنا سماء ربنا سنكاي قدس مكسرات فايكاكم يا السمايات كموين مليخون عدد جامعنا نحن نزبدلنا بدلهم كم نحرك لهم بدلنا حرقنا عقفوا عنا عمبر أخذنا يتتونا منكسر حائل كبر زلالنا بكاي وامين قدوس جبريل ملاك سلامتا سلام لك له وهدنا فيك الخير وساول لك الخير عجل إزاء سراه سلام لك له نسغيك ونسبته فكسور رسله ونتتكى كتابه مسايه وفسردي لسيوتي حاجاتنا سرينا نفور والتزي يسوس كريستوس نتعنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አማን በአማን ትብል መዝሙር ንመዝማር ብስም አብን ወልድን መንፈስ ቅዱስን ብናይቴና ቅድስት ድንግል ማርያም አማላድነት ብናይ ቅዱሳን ሰማዕታት መላእክት ጻድቃን ተራዳኢነት አሚንና አማን በአማን አማን በአማን Sanka
እግዚአብሔር አምላክ እንኳን አብዝቃና እሺ ወዲናይና ጸሎት አድነን ይልና የመጨረሻ ጸሎትና ኩላትና በሐባር ተሰማ እንት አድነኖ አረሴከ ሞ አበ እግዚአብሔር አምላክና ወቀባለ ተክሳን ከክርስቶስ አንተ በዘጋው ወልድ ከዚህና አምላክን ማለት ነው። ኢየሱስ ክርስቶስ ጾዋይ ካቱኩን ማይደረ
ለሕዝብ ቅዱስ ወለ ዘመን ንዙር ለመጻእክሙ ወለ ጸለይክሙ ወለ ተጋባይክሙ ሰምነ ቅዱስ ቤተ ክርስቲያን ይስረይ ለክሙ ኃጢአትክሙ ዘገበርክሙ በአእምሮ አብ ኢአእምሮ በዛሃለ በይማርክሙ ወበዘይመጽእከሙ በእንተ ሥጋው ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ወልደ ማርያም በድንግልናና ወድንግልና ሥጋ ትክክል ዓለም ዓለም አሜን። እግዚኦ መሐረና ክርስቶስ መልአክ ሰርተወተ ጊዜ ብዝሓለፈ ይመሓረና ብዝመፅእ ድማ ያዕቅበና ከምኡ ድማ ብእንተ እግዝእትነ ማርያም ለና ዝተተወተ ጊዜ እግዚአብሔር ያሉ ስለ ውልግ መጨረሻ ከመይገን ቅዱስ ቤተ ክርስቲያን ከምወጥሩ ለማዓንተ ወንዘው ፍሬ ስለዘለው እግዚአብሔር አምላክ ኣብ ሰማያት ክዝክሮም መታን ክዝክሮም ግቡና ስለዝኾነ ኣብዚ ለማዓንቲ መቐደሲ ይብና ዘሎ ሓውና ማቴዎስ እዩ። ሓውና ማቴዎስ እግዚአብሔር አምላክ ብፅዋዕዱ ኮይኑ ድሕሪ ብዙሕ እዋን ናብ ቁርባን መፂኡ ለማዓንቲ ቀሪቡሎሞ ብሓቂ ከምቲ ዝሓለፈ እዋን እውን ዝበልናዮ ማለት ናብ ቅዱስ ቤተ ክርስቲያን ኣባል ክትኸውን ወይ ድማ ወዲ ክርስቶስ ክትኸውን ግዴታ ቁርባን እድልዩ ከም ዝበልናዮ እዚ ሓውና መንእሰይ ሓውና ድማ ቁርባን ለማዓንቲ ቀሪቡሎ ምስኡ ድማ ሞባእ 200 ሂብና ኣሎ ኩላትኩም ድማ ጸሎት ክትገብሩሉ ሓተኩም ኣሎ ማለት እዩ። ዲያቆን ማቴዎስ እዚ ሓውና ማቴዎስ ተፈሪ ኪዳነ $300 እውን መቐደሲ ይቦምና ኣሎ። ገበርቲ ሰናይ 100 ገበርቲ ሰናይ እውን 50 ከምኡውን ዳዊት መብራህቱ ምስሉላ 500 ንቅዱስ ቤተ ክርስቲያንና ሂቦም ኣለዉ። ካልኦት ድማ ገነት እስጢፋኖስን ወይኒ ስድራቤት እዞም ስድራቤት ወይኒ ፍረዝግ እዞም ስድራቤት እዚኦም ድማ ንስድራና ጸሎት ግበሩልና ብምባል $300 ሂቦምና ኣለዉ። እግዚአብሔር አምላክ ኩላኩም ዘጉደልኩም ወይ ተካልኩም አውደ ዓመትና ድማ አውደ ዓመት ናይ ዝሓለፉ ቅዱሳን እግዚአብሔር ይግበረልና። እሺ ምእታው ናብ ሰላም ይግበሮ እግዚአብሔር ምእታው ናብ ሰላም ይግበሮ ኩላህና ዝደለና ድማ ትሕግር ፈልጠና ብቕሽ ነግረና ኩሉ ግዜ ክዳን መርዓ ጥራሕ ተኸድነ ይብዛእ ተብልና ኣሎ መድሕ ሕጂ ኩሉ ተነስሐም ክዳን መርዓ ተኸዲንኩም ኣብ ዘሰዓቱ ንሕና ሎም በደይ ክፍታ ብሓጎስ ክንቅደስ ክንውደስ የብቅዓና ኣምላኽ አሜን።
سلامنا بعلمنا إلى أخذنا هم العالم ما يشعر لا أخذنا إمام كرنا ذروا بحرية في سلام هبوتي وفسرنا عمنا نقول لها انجرا سرك انجرا بركة هابنا درنا تولدنا علينا بارخدنا نتبزقر لبا نسعون بسام الله تعرملنا نهاجرنا احترامنا نتحلولنا مدرا أميركا ورسيام غير النبر غير بارخلنا قدسنا أبون أزل السمي أنه كلها نعاوننا قدس تعمل Selamat Kudus Garimana Boskia Salam Lechi Garimana Wadangga Selaki Magyarito Salam Purhati Mani Soruke Terasi Sri Om Terka Biarir Sario Sabi Terka Afkor Yesus Kristus Kaitanatan Sabakha Gwaya Khan Tabunalo نتحتين ورنينا لهم معنتي قرطي بسيحنا لنا زيادة مسكن نتحتي مغفرتي تقوغن أدالي منا له وعبدقمو ونتو كلكم نزي زمصاهم زيادة عملاك زي قلت لتنسكم بحق كل زيادة عملاك بشم زيادة عملاك بشم كل سيكة كريستيان كل اندامس قلنا حادث دراون أبز حادث صومون أبز حماماتون كابسوني كساع عربي مغبي بزي مقرات سامتشمون لايم كالوت ونقول كالوت سدراويتاتون نزي أبزي كقابع زغني أبصلت كقابع زغني كسدد غني مبا زي مغفلت النامسو راديو مويمو زيار عملاك كبتي حساباتكم كبتي بلبخم زلو زيار عملاك يفتصمولكم أبرس بركة يحبكم كالوتون $50 توساقي قبرت سنايون أو في مانلو وثم ديت سالمنا راحين نسالم من بالحجي ثم تسالمنا عنده هوي بقى كيدنا مالتي تحريج جمعنا تحريز لنا داوس أنا نبيته ما سرعوا Oh.